إنا مخلالي وعمريرو ورقن همال سجل ندهفات بكيرو داندنن إنا مخلالي وعمريرو ورقن همال سجل ندهفات بكيرو ورلا نقنلي لانا نقنل آقشا كبرت سدران أبنوكو كنقنا يتعنكسو إنا جراتك إنا حلبة انقسو وريقين وشرحن أباي كل أنقسقسو أنقسقسو أباي كل أنقسقسو أباي كل أنقسقسو قرارب شخري وقداقل وانتراو وتقطو قدم نقب وأباي لقال سرفو إنا عقلو تحسيرو إنا عقلو بندقوهم بنقو شخصهم بخبل نخبل نسكره تقتلت لباع نخلت دانو ينا أسبت قنين ولا وليد الدرب وانت ليغلب وانت للا بلد برقنين ينا أقول النرمتان لا قشتبلتنن لا قشتبلتنن ورامع رحنا لي تكل وجم سنن واسور ذكرها كوني ونخلالي بلدت فراخاتي مكامي الشحلاني وبريلة فرد أبري وراك الآن أوقوة تمسن ينقنا يكرا شكل وقت شيرا إرنوغ الأكبرا انبتين بلدي نربحر دكستلا ينقنر الدكافر الكستلا ينقنر قنا مساقلي مكرنا سلام تخطاتلتنا إذا channel كما يتخونوا تبوك تكونوا ناي وترو تمنيتنان بحقنانيو لو مو كم وترو العلا قداس النزل وتحستو حزنا لكم متينا لنا سامو داتانا إذا مدى مسانا كتصنحو بخبر نعدمكم أقداسي عميقكم دما صفحة زلوو نعانا نزوبانا زملكت بعبيو دما أكبابينا زفتهم زلو كنتات كنركم فتنينا لايك قبارو شير قبارو كومنت صحافو كموين سبسكرايب دي قبركم سبسكرايب قبارو نابلكم كم وترو تموترو تقدسكم تحجزونا تسرحنا دما كابل بنا مسكنكم نابلنا حجي نابتي قند سرحنا كناتون جمرينا مسانا صنحو مجمريا عبيت فصامتات ابزيا وانس زلو ممكن جمر says it has carried out precision strikes on militant sites inside Pakistan and Pakistani-administered Kashmir, claiming to have killed what it calls a number of terrorists. A spokesperson for the Pakistani military says 8 people were killed in the strikes, which it claims hit civilian targets. India's army says 3 of its civilians or citizens. أمونغو هندن باكستانن كوينات جمير الله أمونغو كلته نيكولا راوي أصوار زعاتقا قربا بالتحقرات بزحزب زلون ناي نوح متفنانن بوليتيكاوي أقام زلون قربا بالتحقرات إنديا إن باكستان بسفع زغوني وتحدراوي ملوات كم استخايدي أبزي حالة ساعتات نجم أبزينا سميكم ريقم تلو يغم أبزي تغيير زلو كنات كم تيستفل عليه ريبورت زبلو زلو نشتي مكن سمعه بحكي ناي بحكي أتحساسة بكونتاتي كابانا أزير وقع يكون زبوتاتات زي عبس الواد ما كله. Let's take a listen to what Pakistani military spokesman had to say. There have been 24 impacts in Pakistan at 6 locations. These impacts have been carried out by India in different ways, using different weapons at 6 locations. In these attacks, 8 Pakistanis were martyred and 35 were injured. This cowardly, unjustified act of the enemy will be responded to strongly by the Pakistani army, responding with the support of the Pakistani nation. زي من البعض باكجراوند نشتي كنباكم أمونغو باكستان هند نوح نعمتها زغطلي أبت كاشمير زبهال زدابن دوب بزح شجري زلون كينو زخد دما قبر شبرا كان باكستان زبقس هندي بزح متقعت كم زجبره هند تخصصيا الزحجي تفتير زولو تنشون أبزح على في وان حد عطو وجلة قبل هند زفت عمو قبر شبرا متقعتي بعين هنداويان منقست باكستان بزح جزء من قدي كم سجبره قلت خلوا باكستان ما ناس أزخانة مصلحته تغيروا من غيره ويفلت قدايزي سوي كأب كارك بزح يبلون بمبال
ግብረ መልሲ ክትብፀኒሃ ብዙሓት ሃገራት ድማ እቲ ኩነታት ናብ ካልእ ከይከደ ኢንተርናሽናል ነቲ ክራይም ነቲ ዝተፈፀመ ገበን ናፃ ዝኾነ ምርመራ ክካየደሉ ኣለዎ ብምባል ሃገራት ከም መገልፃ ፀኒሐን ህንዲ ግን በቲ ኣብ ስልጣን ዘሎ ናሬንድሮ ሞዲ በቶም ሂንዱ ዝኾኑ ኣመንቲ ዝያዳ ደገፍ ስለ ዘለዎ ኣብ ልዕሊ እስላም ድማ ኣብቲ ዓዲ ብዙሕ ፖለቲካዊ ፀገም ስለ ዘሎ ነቶም እስላም ብሚልዮናት እዮም ዝቁፅሩ ግን ማይኖሪቲ እዮም ኣብ ህንዲ ስለዚ ፓኪስታን ድማ ናይ እስላም ማጆሪቲ ሃገር ስለ ዝኾነ ናይ እስላም ሃገር ስለ ዝኾነ እቲ ናይ ሃይማኖት ፀገም ስለ ዘሎ እቲ ሂንዱ ዓብ ፀቕጢ ይገብር ከም ዝነበረን ናሬንድሮ ሞዲ ስጉምቲ ክወስድ ከም ዝኽእል ንነዊሕ እዋን ክዝረብ ፀኒሑ ትማሊ ዕለት 6 ምሸት መጥቃዕቲ ከም ዝገበሩን ኣብቲ መጥቃዕቲ ግን ዘገርም ናብቲ መጥቃዕቲ ዘገርም ኣጋጢሙ ዘሎ ክትሪኢኹም እንታይ ኣጋጢሙ ኣሎ ናይ 8 ሰባት ተቐቲሎም 26 ሰባት ቆሲሎም ይብሉ ኣለዉ ግን ፓኪስታን 4 ነፈርቲ ከምኡ ድሮናትን ካልእ ነገራትን ብኤር ዲፈንስ ሲስተም ናታ ከም ዘውደቐት እዩ ዝንገር ዘሎ ህንዲ ዋላ እኳ መሬት ተሃረመት ብዙሕ ክሳራ ወዲቕዋ ከም ዘሎ እዩ ዝንገር ዘሎ Vinesh Javed is from Pakistan and reports on the region for us from Berlin. Sandra Petersman heads up our bureau in Delhi. Vinesh, starting with you, how is Pakistan responding at this hour? Ben, we've just heard from the spokesperson of Pakistan's army. In his statement, he has also said that Pakistan has shot down 5 Indian jets, including 3 Rafale, 1 Su-30, 1 MiG-29, and a drone has been shot down. Now, this is a claim by Pakistan's military. We cannot independently verify these claims. ሕጂ ዋላ እውን ካብ ሓደ ካብ ናይ ቻይና ሶርስስ ዝወፅእ ዘሎ እውን ከም ዝገለፆ እዚ ሓበሬታ እዚ ንመለስ ኣብታ ሪፖርት ኣብዚ ኩናት ተኻይዱ ዘሎ ህንዲ ንነዊሕ እዋን ዳርጋ ወተሃደራዊ ትዕቢት ከተረፅኒሃ ህንዲ ሓቂ ንምዝራብ ብዙሕ ሰብ እዚ ምዕራባዊ ዓለም ሱፐር ፓወር ይኽእል ስለ ዝብላ ዘሎ ህንዲ ብዙሕ ቀብዘርዘር ክብሉስ ንሪኦም ነርና ኢና እንተኾነ ፓኪስታን ረቂቕ ኣፅዋር ዘለዎም እዮም ረቂቕ ኣፅዋር ካብ ቻይና ከምኡ ድማ ረቂቕ ኣፅዋር ካብ ኣሜሪካ ዝዓተቑ እዮም ፓኪስታን ስለምንታይ ከምኡ ኮይኑ ኣሜሪካ ንህንዲ ዝበሃል ሃገር ኩሉ ግዜ ምስ ፀልኦተይ ነይሩ ክሳብ ዝቐረበ ዓመታት ስለዚ ንፓኪስታን እያ ተሰልጥን ነይራ ኣብ ልዕሊኡ ድማ እቲ ኣብ ኣፍጋኒስታን ዝገብርዎ ዝነበሩ ግብረ ሽበራዊ መጥቃዕቲ ኢሎም ወራር ክገብሩ ከለዉ ብመንገዲ ፓኪስታን ይኸዱ ስለ ዝነበሩ ንፓኪስታን ብዙሕ ወታደራዊ ሓገዝ ይገብሩላ ነይሮም እዮም ስለዚ ፓኪስታን ሓያል ዝኾነ ወታደራዊ ዓቕሚ ኣለዎ ዋላ እኳ ብቁጠባ ኣብ ዲቕ ዝበለ ክራይሲስ እንተሎ ሓያል ዝኾነ ወታደራዊ ዓቕሚ ኣለዎ ልዕሊኡ ድማ ናይ ፓኪስታን ፍሉይ ነገር እዩ ምስ ቻይና ድማ ፅቡቅ ዝምድና ኣለዎም J10 ዝበሃላ ፍሉያት ነፈርቲ ኩናት ካብኦም ገዚኦም ሕጂ ድማ J35 እውን ምስ F35 ክወዳደር ዝኽእል ነፈርቲ ክገዝእ ከም ዝኽእል ኣብ ስምምዕ ከም ዘሎ እዩ ዝንገር እዚ ኸ ስለምንታይ ኣጋጢሙ ህንዲ ዝበሃል ሃገር ምስ ቻይና ኩሉ ግዜ ኣብ ምትፍናን ስለ ዘሎ ስለዚ እዚ ህንዲ ዝበሃል ሃገር ሓደው ሱፐር ፓወር ኮይኑ ናቱ ኣፅዋር ከፍሪ ዝኽእል ኣይኮነን ዓበይቲ ኣፅዋር ኣይፍርን እዩ ንኣብነተን ወዲቐን ዘለዋ ነፈርቲ ዝበሃላ ዘለዋ ካብ ፈረንሳ ዝገዝወን እየን ተን ራፋኤል ዝበሃላ ጀትስ እየን ስለዚ ሌተስት ቴክኖሎጂ ዘለወን ኣይኮነን ማለት ምስ ናይ ቻይና ምስ ናይ ኣሜሪካ ክወዳደር ዝኽእል ኣይኮነን ከም ንሪኦ ዘለና ህንዲ ፔፐር ታይገር እዮም ዝበሃላ ወረቐት ሓያል 1.4 ቢልዮን ዝብለና ቁጠባና ይዓቢ ኣለዎ ገለ ናበሉ ብጣዕሚ እዮም ጥራዕራዕ ዝብሉ ነይሮም ወላ ኣካይዳ ፖለቲካዊ ኣካይዳ ቁጠባዊ ሽርክነት ናቶም እንተኾነ ምስ ኩሉ ክላገፅ ዝፍትን ካብ ራሽያ ነዳዲ ይወስድ ምስ ኤሮፓ ግን ክነግዝ ዝፍትን ምስ ቻይና ክተፋነን ይፍትን ግን ኣብ ብሪክስ ይኸውን ኣብ ብሪክስ ክሰርሕ እናፈተነ ድማ ምስ ኣሜሪካ ርክብ ይገብር ስለዚ ፈፂንካ መትሓዚ ተሳኢንሉ ዝነበረ ዓንዳር ዝኾነ ፖለቲካዊ ኣካይዳ ውፅኢት ናቱ ድማ እዚ እዩ ህንዲ ድማ ኣብዚ ሕጂ ኣሜሪካ ዓብ ስትራቴጂካዊ ፓርትነር ክትብላ እናተባሃለ ቆል ኣሜሪካ ዶናልድ ትራምፕ ብዛዕባኡ ምናልባት ኣብ ካልእ ግዜ ከምፃልኩም ወደ ሸይም ዝሕፍር እዩ እዚ ኩናት ዝምጅማር ብምባል በሽካዕላል ከም ዝመለሰሎም እዩ ዝንገር ዘሎ ኣገይ ፖዚሽን ክወስድ ኣይደልን ዘሎ ዶናልድ ትራምፕ ምስ ህንዲ ወይ ምስ ፓኪስታን ክኾን ኣይክእልኒ ምክንያቱ ፓኪስታን ኣገዳስነት ዘለዎ ሃገር እዩ ህንዲ ድማ ሙሉእ ብሙሉእ ክተኣማመነሉ ስለዘይክእሉ ንፓኪስታን ከም መትሓዚ ክጥቀምሉ እዮም ቻይና እውን ተመሳሳለ ስትራቴጂ እዮም ዝኽተሉ ስለዚ ህንዲ በይኑ ኣብ ቃልዕ ከም ዝወፀ ኢና ንርኢ ዘለና እቲ ኩነታት ድማ ነቲ ኩነታት ተሃንዲዱ ጀሚርዎ ኣብቲ ኩናት ድማ ብዙሕ ክሳራታት ኣጋጢሞ ኣሎ እዚ ሕጂ ሪፖርት ክበኩም ከሎ ቀፂሉ ፓኪስታን ብዙሕ ግብረ መልሲ ክህብ ጀሚሩ ኣሎ እተን 5 ነፈርቲ ከምኡውን ድሮናትን ካልእን ዘውደቐ ኣብቲ ህንዲ ትገብረሉ ዝነበረት መጥቃዕቲ እዩ ሕጂ ድማ ናይ ፓኪስታን መጥቃዕሲ ጀሚሩ ከም ዘሎ ይንገር ስለዚ እዚአን ክልተ ኒኩለራዊ ኣፅዋር ዘለወን ሓደገኛ ዝኾነ ኩናት ጀሚረን ኣለዋ ኩሉ እዚ ንሪኦ ዘለና ዳይናሚክስ ናይ ዓለም ኣብ ዝኸበደን ዝበርትዐን ኩነታት ከም ዘሎ ክርዳእና ኢለ ዝበኩም ዘለኹ ዊ ኣር አንቻርተርድ ዋተር ብልዎ እዚ በቃ
زي ما نمسك قمتو زي كل مدرغنا علم بس إحنا لنا ولا حد خد قمتو تخلا يكونن هندم باكستان تنشن عمتات نيرون أبزي أما من تزاك واقوية ملكاي تحسبهم نخان يرك إسرائيل بس يمن زقبرو زولو مدبداب رايو نيكست استملاتنا دما زين رياض لنايو لله أن الشعب السوداني شعب واعي شعب معلم زي تري ورا لهم السودان دما تكالا قداي كوين زليو كتحازلكم سلازخون كي أبزي let me give you أبزي حنتي زربالا أكثر من عام بيان من مجلس الأمن والدفاع ظل السودان بأثره يتابع ولأكثر من عامين جريمة العدوان على سيادة السودان ووحدة أراضيه وأمن مواطنيه من دولة الأمارات العربية المتحدة وعبر وكيلها بحبشا انتهيم زبلو زلو سودان أب بورت سودان أب كبابي بورت سودان دما أبستفل عليه علامات بدرونات سفع زخونة مدكعتي إكايد اللون كم زلون إذا مدكعتي زي دما مس إمارات كم استحاس سلزي فلتا منقس السودان تريد زخونة مجلس وتيو السودان دما كم حانتي وراريت هجر بمبال أب ورار أب كينات أنصارهم تميدا خمزلا بمجلس قبل على السود قبل عليها كجبر زخل زبلة مجمرة كل دبلوماسياوي أكايدا كفتق كم زخالة كأصيل دما زخولو زبلة وتهدراوس قمتن هجراو دحنا توك جبر بارتيكل 50 هذا اليونايتد نيشنز تشارتر نفس مكل حال ناخذ جبر كم زفكر لا تهجر إذن جرزلو سلامتاينا زين رزلنا إمارات بهالهجر زجبرو زلو أبتناي السودان قداي ناي بحكي أبت حساسابي أبز حزم مدرخي تبص يزلو إذن ريو زلنا كنا تادما بكل من قدي البرهان وتيون هزبو جوهم السودان وريد نازل بده قليل يكون جن كل دما كنسغرا نخلينا بمبال نهزبو كتبابع تبوتا حونا تقاصل غلو باك جراوند غيرون بفيديو كم تزارربه اب اكس بزح غزي كل الكبل سمينا لنا كيناتنا السودان اب حدا صبق درجه كبصح اب زخللو زبحللو زنبر درجه كم بحدش نتجي من مغيار زاكل كم بحدش ساعه دع مشاريع كمون ارسف ججف مدكعتي قبرالهم زبلو زلو السودان جن مدكعتي زي ورجله unconfirmed زي ترجاقص حبريتا كابك بحرز مدكعتي كم زخونه بمريت السودان مسألة يكونس بغي بحرز مدكعتي كم زخونه يقولص له السودان ناي بحكي زحزم كونتاتيو اب السودان زقاطم زلو مدرخ دما بفلايتي يو اي از صوتو زلو مدرخ to some extent بقله مدرخو ابي احمد دحن نزيا ما كتحازلكم تمليسك لتكريو سلازلو زي اسم ملايسك بشنبر بحري قابل على إيرترا ورار نمفصم أب تعفاب زبصحل وان أب قرن أفريقيا زفتر زلو بوليتيكاون وتحدران أصلالفان تزوبان بزخف أو تحدرو قلب كيتو سقات فتير يركب أب زوبا قرن أفريقيا زفتر زلو وتحدران بوليتيكاون أصلالفا إسرائيل إذا كتأتو كمتخل زرعي من قصقاص مال تسمع لهم منيستري قدات وصا إسرائيل جيدون صارت مالنا بإثيوبيا زعتون تخون مسكر منستر دكتور أبي حمد منيستري قدات وصا إثيوبيا جيدون تيموتوس باكال ترخيبو زات يلوم أب قداي ركب كلتيوم حاجرات بصفحو كم زمخرو زقالصو اتو ممررحم أب زوبا قرن أفريقيا مزفتر زلو تحدر أسلالفا إسرائيل إيران أي محواستل كم زلوا أبتي زنبر ومركبه كم زتيو زتقو معكلاتون بصفحو انداتر أيركم فلاي منغستي إيرترا بوغن إيثيوبيا قدمو زلو كبيدن هلونا نورار حدقا نممكتم نقبص حاويسو سودان جيبوتن سعود عربن أبقونو زسلفا انتخون منغستي إيثيوبيا بوغنو قدم بيلو مس حبرات عربيين بيت زمسرتو طبق ركب كم زلو خوين حز خعا مس تركين صومالين إسرائيلن حدش زمدناتات يزايد كم زلو تغليصلهم المحزي أمونغو إيثيوبيان صومالي لاند فجي انتهينا نرزلنا زي very very interesting development يو بكل من قد دما استوعيلك مرأيزو ليو انتهي نقن الزاربية أبز دليل له قال مين كاليتي سيجمنتوني راتنا إزيا أنت رقيب أياسك أزياسك لما لس تبع بيو مس إيرتران التكايد عنا وكينات فجي انتهيو أبز نريوز لنا بحفشة نشتي من اسمعيو أزياون كالا أناليسيس كبر إثيوبيا مس إيرتران التكايد عنا وكينات دبلوماسيا وجنبارنا مهنات محل تتأخخ مهلا يقلص الله
ሚኒስትር ጉዳያት ወፃኢ እስራኤል ጌዲዮን ሳር ናብ ኢትዮጵያ ብምእሳው ምስ ቀዳማይ ሚኒስትር አብይ አሕመድ ሚኒስትር ጉዳያት ወፃኢ ጌዲዮን ጢሞቴዎስን ብዛዕባ ርክብ ክልቲአን ሃገራት ከም ዝተማኸሩ ተሓቢሮም ግብፂ ኤርትራ ሱዳን ጅቡቲን ስዑድ ዓረብን ብሓደ ወገን ኢትዮጵያ እስራኤል ሶማልያን ቱርክን ከምኡውን ሕብራት ኢምረት ዓረብ እውን ብኻልእ ወገን ኣብ ዞባ ምብራቕን ከባቢ ቀይሕ ባሕርን ሓድሽ ኣሰላልፋ ሒዘን ኣለዋ በአንጻሩ አሜሪካ ረብሓታት እናሓሰበት ኣብ ላዕሊ ትሕንበብ እስራኤል ሕብራት ኢምረት ዓረብን ቱርክን ኢትዮጵያ ድማ ኣብ ቀይሕ ባሕሪ ግደን ወደብን ክህልዋ ክድግፋ ከም ዝኽእላ ተንተንቲ የረድኦም በአንጻሩ ኢትዮጵያ ንውሽጣውን ዘባውን ረብሓታት እዘን ሃገራት ከተማልእ የድልያ ብፍላይ እስራኤል ምስ ፍልስጤም ዝተኣሳሰረ ረብሓታት ምስ ግብፂ ክትቃለሱ ዝፀንሐት ሓድሽ ጉዳይ ሰፈራ ፍልስጤም ከም ዘሎ ኮይኑ ግብፃውያን ፖለቲከኛታት አሜሪካን እስራኤልን ኢትዮጵያ ፕሮጀክት ግድብ ህዳሴ ተተሓሒዙ ዝገብሮ ደጋፍ ድሕሪ 2012 ዓመተ ፈረንጂ ግብፅን ምድኻም ዝብል እምነት ኣሎ እስራኤል ኣብ ኢትዮጵያ ዘለዋ ተገዳስነት ካብ ፖለቲካዊ ምንቅስቓስ ግብፂ ዝፍልፍል ክኸውን ከም ዝኽእል ንፅርዩ ዞባዊ ሳዕቤን እውን ክህልዎ እዩ በአንጻሩ ሕብራት ኢምረት ዓረብ ሕጂ እንታይ ኢና ንርኢ ዘለና እቲ ዳይናሚክስ ናይ ዞባና ብዕምቆት ምርዳእ ዘድልየሉ ግዜ ኢና ዘለና ስለምንታይ እቲ ዓውደ ኩናት ንሪኦ ዘለና ድሮ ኣብ ሱዳን ዝረአ ዘሎ ምዕባለታት ክትሪኦ ከለኻ እቲ ኩናት ካብቲ ሃገር ወፃኢ ኮይኑ መን ዝያዳ ሓገዘ እዩ ኮይኑ ዘሎ ሕጂ ሱዳን ኤግዛምፕል ኬስ ኮይናትና ኣላ እቲ ኣብ ሱዳን ዝግበር ዘሎ ሓይሊ ዳርጋ ሱዳን ከም ሃገር ንክትቅፅል ኣዝዩ ከቢድ እዩ ከም ሃገር ጥራይ ዘይኮነ እቲ ህዝቢ እዚ ዋላ ተመቒላ ሰላም ክረክብ ድዩ ንሓዋሩ ከማን we don't know ምክንያቱ እቲ ኣብ ሱዳን ኣትዩ ዘሎ ሓይልታት እሞ ሕጂ ኣቲናዮ ዘለና መድረክ ናይ ዓለም ዝኾነ ሓይሊ ዘለዎ ምስ ካልእ ወገን ኮይኑ ረብሓታቱ ኣጀንዳታቱ ከሳልጥ ክጓየ ኢና ንርኢ ዘለና ስለዚ ኣብ ከምዚ ዳይናሚክስ እንኳላይ እዚ ናይ ኢትዮጵያ መራሒ እዚ አብይ አሕመድ ማለት እዩ እንታይ ፀወታታት ክፃወት ከም ዝኽእል ብፍላይ ድማ ግብፂ ናብ ጅቡቲ ትመፆ ዘላ ንዓቢ ጥራይ ኮነ ስቃት ዝኸውን ዘሎ እስራኤል ዝበሃል ሓይሊ ድማ ነቲ ናይ ግብፂ ምንቅስቃሳት ኩሉ ግዜ ካውንተር ክገብር ዝፍትን እዩ ስለዚ ግብፂ ኣብዚ እዋን እዚ ምስ ኣሜሪካ ኣብ ፅቡቅ ዝኾነ ዲፕሎማሲ ኣላ ምክንያቱ ነቲ ዶናልድ ትራምፕ ዘበገሶ ሓሳብ ምሉእ ብምሉእ ስለዘይተግበረ ስለዚ እስራኤል ዝበሃል ንዓ ካውንተር ንምግባር ካብ ቀደም እውን ዝጀመረ ወደባት ናይ ኤርትራ ዝጥምት ሃገር እዩ እዚ ዕፅዋን ክባና ኣብ ልዕሊ ኤርትራ ወሪዱ ዝነበረ ምናልባት ብዙሕ ሰብኣይ ብዕምቆት ዘይስተባሃለሉ ክኸውን ይኽእል እዩ ሓደ ካብቲ ነቲ ኤርትራ ብኩሉ ክትእገድን ክትዕፆን ዝገበረ እንተሎ ናይ እስራኤል ሓይሊ ነይሩ ብድሕሪ መጋረጃ ኩሉ ግዜ ዝለዓለ ዓቕሚ ዘለዎ ንኣሜሪካ ናብ ዝደለያ ክዝውር ዝኽእል ሓይሊ ዘለዎ ናይ ኣሜሪካ ናይ እስራኤል ሓይሊ እዩ ስለዚ እቲ ናይ እስራኤል ሓይሊ ኣብ ኤርትራ ነቲ ወደባት ናይ ኤርትራ ኣመና ምስ ጠመቶ እዩ ብፍላይ ነቲ ወደብ ዓሰብ ኣመና ምስ ጠመቶ እዩ ካልእ እስራኤል ዝበሃል ሃገር ኩሉ ማዕድናት ናይ ኤርትራ እውን ዝጥምት እዩ ስለዚ እንታይ መሲልኩም ንዓና ነታ ኤርትራ ትበሃል ብካልኩሌሽን ናቱ እስራኤል ክበሃል ከሎ እቲ ሃገር እቲ ፖለቲካዊ ፓወር ናቱ ኤሮፓን ኣሜሪካን ኣብ ኢዱ ዘለው እዮም ብሑቲ ኣብ ቀዛ ንሪኦ ኣለና ፈለስጢማውያን እናጨፍጨፈ ከሎ የጣቅዕሉ እዮም ዘለው ግደፍ ዝብሎ የለን ስለዚ እዚ ናይ ኤርትራ ስትራቴጂክ ዲፖፑሌሽን ህዝቢ ኤርትራ ካብ ሃገሩ ሃፂሉ ከም ዝጠፍእ ተበታቲኑ ከም ዝነብር ንምዃን እቲ ናይ ኣሜሪካ ኣጀንዳ እስራኤል ብድሕሪ መጋረጃ ከም ዘላ እዩ ዝንገር ምክንያቱ ነዚ ሃገር እዚኣ ሓደ ካብቲ ክብሕታ ዝኽእል ነቲ ስትራቴጂካዊ ኣቀማምጣናታ ብፍሉይ ዓይኒ ዝጥምቶ እስራኤል ዝበሃል እዩ ወይ ናይ ኤርትራ ኣብ ቅድሚቶም እስራኤል ኣብ ኣርባዓታት እውን እንተኾነ ኤርትራ ጠሚቶማ ከም ዝነበሩ እቶም እንግሊዛውያን ንእስራኤላውያን ኣብ ክንዲ ንፈለስጢን ናብ ኤርትራ ዝብል ካልኩሌሽን ከም ዝነበረ እውን ዝዝከር እዩ ስለዚ እዚ እስራኤል ዝበሃል ብድሕሪ መጋረጃ ኩሉ እዚ ንኢትዮጵያ ዝድግፎ ኢትዮጵያ ኣብ ደገ ባሕሪ ንክትረክብ ኢሉ ይኮነን እዚ nonsense everybody knows ኢትዮጵያ ዝበሃል መጋበርያ ጥራይ ኣቢ መጋበርያ እዩ እቲ ኢማራት ዝበሃል ነቲ ዓሰብ ስለ ዝጠዓሞ ንዕኡ ከመይ ገይሩ ከማልስ ይኽእል በቲ ድማ በይኑ ንኣሜሪካ ንእስራኤል ጥራይ ንኢትዮጵያ ጥራይ ሒዙ በይኑ ክዕወት ከም ዘይክእል ፈልጥ እዩ ስለዚ ንእስራኤል እውን ክውስኽ ይፍትን ኣሎ ስለዚ ናይቶም ፓወር ፕሌይ ብሎ እዚ ናይ ሓይልታት ኣብ ከባቢና ዝንብይዎ ዘለው ቀሊል ብድሆ ይኮነን እቲ ኤግዛምፕል ኣበይ ንሪኦ ኣለና ሶማልያ ኣብ ከመይ ደረጃ ወዲቑ ኣሎ ሱዳን ኣብ ከመይ ደረጃ ወዲቑ ኣሎ ደቡብ ሱዳን ሕጂ ናብኡ ገፁ ይኸይድ ኣሎ እቲ ኩነታት ምክንያቱ ናይ ደቂ ሓይልታት ክሃርምዎ ጀሚሮም ኣለው ኢትዮጵያ ዝበሃል ሃገር ምናልባት እቲ ኣብ 4 ኪሎ ዘሎ መንግስቲ መጋበርያ ስለ ዝኾነ ጥራይ ጠጠው ኢሉ ዘሎ እምበር ከም ሃገር ጠጠው ክብል ዝኽእል ሃገር ኣይምነበረን ነይሩ ምክንያቱ ሰለስተ ዓይነት ኩናት ኣብ ውሽጡ ዝካየድ ዘሎ ሃገር ግን እሳቶም ተደልዮምካ ክሳብ ኣዲስ ኣበባ ጥራይ ዘላ እውን ከም ሃገር ሬኮግናይዝ ገይሮምካ ቤላ ኣለኻ እናበሉ ከጣቁዕልካ ክእሉ እዮም እንታይ ኢና ንርኢ ዘለና ኤርትራ
ዓብይ ብድሆ ከም ዘለዋ ኣብ ከባቢያ ስቲል ብክልተ እግራ ዝረገፀት ሃገር እያ። ግን እዚ ሕጂ ኣቲናያ ዘለና መድረክ ኤርትራ ቅልጡፍ ዝኾነ ምንቅስቃሳት ክትገብር ክትክእል ኣለዋ። እንታይ ይኸ ናተይ መደብ እንታይ እዚ ኤርትራ ነዚ ኢትዮጵያ ዝበሃል ከም ዝፈርስ ክትገብሮ ክትክእል ኣለዋ። ካሊእ ኣማራፂ ኣይረኣየንን ያነ እዚ ሕጂ ዘሎ ዕድላት ናይ ኢትዮጵያ ተጠቂምካ ኤርትራ ብዝተኻለ መንገዲ ነቲ ውሽጣዊ ዳይናሚክስ ናይ ኢትዮጵያ ኢዳ ኢትያድያ ብገለ ጌራ ድያ ኣይዶን እንታይ ከገብርዮም ኢትዮጵያ ዝበሃል ሃገር ሓንሳብ እናሓዋሩን ዛንታ ክኸውን እንተዘይፍቂዶም ኣብ ጎረቤትና ዝፈረሰት ሃገር ዝብል ፖሊሲ ክኽተሉ እንድሕር ኮይኖም I think it's going to be very very dangerous ምክንያቱ እዚ ኩናት ኣብ ግብፂ ኣብ ሱዳን ንሪኦ ዘለና ሕጂ ኤርትራ ከምዚ ድሮናት መፂኦም ክሃርምዋዮ እሞ ገለ መለ ናይ ከምኡ ፍርያ የብለይን ኤርትራ ፀረ ድሮን ኣለዋ ድሮን ኣለዋ ኣይፈልጥን እየ ናይ ኤርትራ ግን ወታደራዊ ፀብለልትነት መጀመሪኦም ኣይኮኑን ኢትዮጵያ ዘለዎ ኩሉ ግዜ ፀብለልትነት ምስ ኣለዎም እዩ ኤርትራ ካልእ ስልቲ ዘለዋ በዚ ናይ ኮንቬንሽናል ባይ ዘ ወይ ነዚ ዝምልከት ሓንቲ ፅሕፍቲ ውፅእ ኣለኹ ኣበይ ክስከርየኩም ነዚ ኩነታት ንምግላፅ ኢለ ምክንያቱ ብዙሕ ነዚ መናወራ ስለ ዝጥቀምሉ Eritrea doesn't brag about strength, it demonstrates it. ኤርትራ ዘለዋ ሓይሊ ወታደራዊ ጭዋዳ ይኹን ካልእ መፋስሕት ንምህዳድ ኣይትጥቀመሉን እያ እንታይ ዓይነት ሓይሊ ከም ዘለዋ ኣብ ባይታ ጥራይ ተርኢ ፕሩቭ እያ ትገብር ስለዚ Eritrea has seen this before and won እዚ ሕጂ ንሪኦ ዘለና ናይ ኩናት ሃጠውቀጠው ናይ ኣብይ ኣሕመድ ኤርትራ 2-3-4 ግዜ ዝረኣየቶ መድረክ እዩ ሓድሽ ነገር ኣይኮነን ደርግ ሃይለ ስላሴ ምስ ወደቐ ደርግ ሓገዝ ረኺቡ ክንዲ ገለ ጎቦ ኮይኑ ክመፅእ ከሎ ኣብ ክንደይ መድረኻት ሪኣቶ እያ መለስ ከምኡ ዘለዋ ካኺቡ ኣብ 2-3 ወራራት ክመፅእ ከሎ ሪኣቶ እያ ሕጂ እውን እንተኾነ ሪኦም እየ ስለዚ ሓድሽ ነገር ኣይኮነን whether it was the Soviet backed Derg or the US sponsored Meles regime history has taught us one thing don't underestimate the battle hardened principled nation ሓንቲ ዘረባላ ማሲ ንታሪክ ጽቡቅ ጌርካ ተንቦ ተኺልካ ንኤርትራ ምንዓቕ ማለት ንጥፍኣትካ መቀልጣፍ ማለት ጥራይ ንኤርትራ ትበሃል ሃገር ወታደራዊ ዓቕምናታ ናይ ነዊሕ ተመክሮ ዘለዋ ብኩናት ዝላደየትን ዝላዕለ ተመክሮ ናይ ኩናትን ዘለዋ ሃገር ንዓ ከንዓቕ ዝፈተነ ንጥፍኣቱ ዘቀላጥፍ ዘሎ ሓይሊ ጥራይ እዩ ሓንቲ ዘረባላ ምናልባት ብእንግሊሽ እኳ ፍልጥያ when an experienced warrior and a man with a new choice compete the warrior gains the tools the other gains a lesson እንታይ ዝበሃል ኣሎ ሓደ ክልተ ሰባት ሓደ ለባም ተመክሮ ዘለዎ ተቃላሳይ ክኸውን ከሎ ሓደ ግን ናይ መጀመርያ ክቃለስ መፅእ ዘሎ ግን መዓት ሓፂንን መዓት ድርዕታትን ሓፃውንትን ሒዙን ተመፅዩ ኩናት ተጀሚሩ እቲ ተመክሮ ዘለዎ ብዙሕ ሓፂን ዘይነበረ እንታይ ክገብር እዩ ሓድሽ ኣፅዋር ክረክብ እዩ እቲ ሓፂን ጥራይ ተሰኪሙ ዝመፀ ድማ ሕማቕ ተመክሮ ሒዙ ክመለስ እዩ ምናልባት ተመክሮ ክጠቕሞ ትኽእል እያ ስለዚ እዚ ኩሉ ሓፃውን ተኣኪበዮ ዘለኹ እንድሕር ኢሉ ኣብ ሓመድ ኣብዘን 3-4 ዓመት ድሕሪ ውዕል ፕሪቶርያ well ምስታ ብኤርትራ ዘሎ ተመክሮ ናይ ኩናት ኣብ ገመድ ብምእታው እሞ ከዓ እሱ ጥራይ ግን ኣይኮነን ኣነ ሕጂ ነቲ ኣብ ኣጉል ትዕቢት ሒዝካ ዘይኮነሲ ኤርትራ ኩናት ክትገብር ንኩናት ክትብገስ ይብል ኣለኹም ኢትዮጵያ ሕጂ ዘላቶ ገፅ ኮለጌና ኣብ ክልል ኣምሓራ ጥራይሲ out of control ኮይኑ ከም ዘሎ እቲ ኩነታት ምግንዛብ የድሊ ብየማንን ፀጋምን እየ ዝብለኩም ዘለኹ ሓንቲ ቪድዮ ይሩ ነይራ ኣብዚ ከረየኩም ከተሓዘ ክምለሰኩም እያ እዚ ትሪኦ ኣለኹም ለሚ ናሽናል ሰሜንት ፒኤልሲ ፋብሪካ ናይ ሲሚንቶ ዲ ገለ ኢሉ ኣብ ዝሰርሖ እዩ ፋኖ ተቆፃፂርዎ እታ ሃገር ክንዲ ምንታይ ኣብ ፋሕብትን ኣትዩ ከም ዘሎ ንክርዳእና ኢለ ዘምፃልኩም ዘለኹ እዚ ፋብሪካታት ዋላ ኮሪዶር ዋላ ልምዓት ዝብሎ ዘሎ ፋኖ ይቆፃፀሩ ኣሎ ኤርፖርት ይቆፃፀሩ ፕሮጀክታት ናቱ ይቆፃፀሩ ስለዚ ኣቢ ኣብ ሰንኮፍ ዘሎ መራሒ እዩ ክንብል ከለና ንምግናን ኢልና ኣይኮነን እዚ ካ እንታይ ዘርእየካ ኤርትራ ዓብይ ለቨረጅ ኣለዋ ብዙሕ ዕድላት ኣለዋ ድሮናትን ሚሳይላትን ኣይኮነን ዘድልየካ ኣብዚ ሃገር ንክፈርስ ተዳልዩ ዘሎ እዩ ስለዚ ነዚ ክፈርስ ተዳልዩ ዘሎ ኤርትራ ቤን ጌራ ነቲ ነቕዓት ናብቲ ረኺባ ከመይ ጌራ ትምዝምዞ ንመንግስቲ ኤርትራ ምክሪ ዘድልዮ ይኮነ ሓሳብ ዘድልዮ ይኮነ ጥራይ እቲ መንግስቲ ኤርትራ ክውስን ምስ ዝኽእል ጥራይና ክውስን ይኽእል ዳይክእልን ኢልና ኢና ንዛረብ ዘለና ስለዚ እዚ ኩነታት እዚ ከመይ የንብብዎ ብኸመይ ይሰርሕዎ ናበይ ይወስድዎ ንዓታቶም ክመክር ግዜ የጥፍን ያነ ሕጂ እንታይ ኢለ ዘለኹ Abiy may have new drones or jets. Abiy Ahmed حدش drone حدش جيتات كله يخلي. But Eritrea's defense legacy is built on turning enemy weapons into its own assets through great unity and revolutionary resolve. لذي حدش أسوار حدش درونات حدش قلم له حيزون تلو ترى دحر وجه جميرو إيرترا بزو حدش أسوار كتركب مخانا يفولتيو سلامتاي نتا أجابا وغاغا
ውግእ ከመይ ክኸውን ከም ዝኽእል ስለ ዝፈልጥዎ በይናይ ክመፅዎ እዮም ንዓቢ ኣብ ዓሰብ ተገቲሮም ክፅበይዎ ማዕበል ድሕሪ ማዕበል ብድፍዓት ከፍርስዎ ክፅበዮም ይኣቢ ኤርትራ ንዓሰብ ኪዱ ተዋኽልዎ እዮም ጥውይ ኢሎም ግን ኣዲስ ኣበባ እዮም ክመፅዎ በየን ገይሮም ክመፅዎ እዮም ኣይ ዶንት ኖው በየን ገይሮም እዮም ክመፅዎ ኣማሪፆም እዮም ክመፅዎ ንዓሰብ ኢልካ ሰብ ክኸስሩ ከምዘይኮኑ ፍሉጥ ናተይ ግምት እዚ ኣሚን ኣነ ናይ ሚሊታሪ ኪላ ኣይኮንኩን ግን ኤርትራ እንታይ ክትገብር ከም ትኽእል ናይ ነዊሕ ታሪኻ እንተሪኻ ኩሉ ግዜ ኦኬ እዚኣ ምስ ወዳኹ ሓንቲ ሪል ኬስ ክበኩም እየ እንታይ ኢለ ኣለኹ እዚ ነቶም ብዙሕ ሰብ ከማን ዝርዮ ዘሎ እዚ ፖስት ዝገብሮ ዘሎ ሬላቲቭሊ ብዙሕ ክብለኩም ከለኹ 5,000-6,000 ሰብ ይርዮ ኣለዎ ግን ኣብ ኤክስ ስለ ዝኾነ ከምኡ ኣገደስቲ ሰባት ክርእይዎ እውን ስለ ዝኽእሉ ኣገዳሲ እዩ ብፍላይ ነቲ ፕሮፓጋንዳ ናይ ኣቢ ኣብ ፅቡቅ ብዙሕ ፅርፍታት እዮም ዝምልሱለይ ስለዚ ይርይዎን ቆለጭ ኣብሎም ከም ዘሎን ልዕሊ ኩሉ እቲ ስእሊ ትሪእዎ ኣለኹም ድሕሪ ኣቢ ዘሎ መለስ ና ሃይለ ስላሴ ደርግ መለስ ሃይለ ማርያም ኩሎም እዚኦም ታሪክ እዮም እዚ ክንነግረሉ ክንዛረበሉ ክንክእል ኣለና ጅግንነት ናይ ዓድዋ እናበሉ ሰብ ርብሹ ጅግንነት ናይ ዓድዋ እናበለ ዝርብሸካ ሰብሲ ትማሊ በብሓደ ኣፍንጮም ዋላ ኮራርምቶም እናርገፈ ዝስዕር ዝነበረ ሰውራን ታሪክን ኮፍ ኢሉ ከሎ ኣብ ኣስመራ ኣብ ኤርትራ ኮፍ ኢሉ ከሎሲ ከመይ ጌርና ነፍቅደሎም ከምዚ ኢሎም ክፍክሩ እዚ ድኽመት ናይ ኤርትራ ጥራይ ዝብላና እዩ ኦፍኮርስ ንሕና ውሑዳት ኢና ኣንፃሮም ከድና ክንዕንድራ ንኽእል ኢና ግን ዊ ሃቭ ቱ ኤክስፖዝ ዜር ላይስ ኣሚን ታሪክ ኣለና ጅግንነት ኣለና ይትበለና ንኻልእኩም ከተደናግሩ ትኽእሉ ኢኹም ኤርትራ ስቂላ ክትሪአኩም ትኽእል እያ ኣብ ኤርትራ መፂኡ ክፍክር ዝኽእል ኢትዮጵያዊ ግን ቦታ ዝበሃል የብሉን ኤርትራ እዩ ቦታ ታሪክ ጅግንነት ኣብ ኣፍሪካ ናምበር 1 ባይ ዘ ወይ ኣነ ክደጋርም ዘለኹ ይመስለኩም ኣብ ኣፍሪካ ዝበርትዐ ናይ ኩናት ተመክሮ ዘሎ ኣብ ኣፍሪካ መን ትፈልጡ ዶ ኢትዮጵያ እዩ ዝበሃል እንጌስ ወት ንኢትዮጵያ ኣብ ሓደ ድፋዕ ዘይኮነሲ 10 ግዜ 20 ግዜ ዝሰዓሮ ሕማቕ ሰዓሮ የስ ንስኻ ኢኻ ኣያታትካ ኤርትራ ዝበሃል ሃገር እዩ ስለዚ ኤርትራ ናምበር 1 ወታደራዊ ዓቕሚ ዘሎ ኣብ ኣፍሪካ ኤርትራ እዩ እዚ ንጃህራ ንትዕቢት ኣይኮነን ፋክት እዩ እዚ ፋክት እዚ ጭብጢ ብጭብጢ ዝተረጋገፀ ሓቂ ቀደም ነይሮም ኣይኮነን ክሳብ ሕጂ ዘለው ሰብ እዮም ኣብዪ ኣሕመድ ብኣፉ ሻዕብያ እንተዘይነብር እንታይ ምገበርና እዚ ሎሚ ዘሎ ኩነታት ክንግምግሞ ይምኽኣልናን እዩ ዝብል ነይሩ ኦፍኮርስ ሻዕብያ ነጥበ መቐይሮ ዝገብር ሓይሊ እዩ ረዲኹምሎም ኣብ ሱዳን እውን እኮ ንእሽተይ ሓገዝ ብዝገበሮ ኣብ ባይታ እንታይ ዓይነት ለውጢ ምፅኡ ኦፍኮርስ ብሓፂን ሓሊፍካ ፋብሪካ ክትሃርብ ትኽእል ኢኻ ድኳን ክትሃርብ ትኽእል ኢኻ ይክንዱ ዳ ዓውደ ኩናት ግን ብሚሳይላት ከምዘይውዳእ ኤቭሪባዲ ኖውስ ዓውደ ኩናት ብዎርየርስ ብተዋጋእቲ ሰራዊት እዩ ዝውዳእ እዚ ሰራዊት ዘለዎ ጥራይ ኢኻ ሓያል ሰራዊት ዘለዎ ድማ ኣብ ዓውደ ኩናት መብዛሕትኡ ግዜ ዝዕወት እወ ሓፂን ነፈርቲ ድሮናት ሰብኣይ የኽስሩ ነይሮ ይብለኩም ዘይዱ ግን ኣብ መወዳእታ ንሕና ኤርትራውያን ኣወር ሌጋሲ ብፍላይ ታሪክ ወታደራዊ ታሪክ ናትና ወታደራዊ ታሪክ ናትና ድማ ንናፅነትና ንኸነምፅእ ዳ እምበር ንካልኦት ከነጋፍዕ ዝተጠቀምናሉ ሓይሊ የለን ስለዚ ክንደይ ኤርትራዊ ወታደራዊ ዓቕሚ ዘለዎ ወይ ክንደይ ግዜ ተዛሪበያ ንኤርትራ እቲ ዝዓበየ ዩኒቨርሲታት ናይ ወታደራዊ ዓቕሚ ኤርትራ እያ ክትከውን ነይርዋ ኤርትራ እያ ክትከውን ዝግባእ ግን ከመይ ጌርካ ንኤርትራ እዚ ተፈላጥነት ናታ ዝና ናታ ንኸይፍለጥ ኩሉ ግዜ ሰይጣናዊት ሃገር ጌርካ ዴሞናይዝ ከተሰይጥና ኣለካ አንፎርቹኔትሊ ንታሪኹ ዘይኽብር ተቃዋሚ ተባሂሉ ለይትን መዓልትን ንስር ክብሪ ናይ ኤርትራ ክብልል ዝውዕልካ ስለ ዘለና ኣይተሓገዘን ማለት ኣነ ተቃዋማይ ነይረ ኤርትራ ከናሹ ግን ሓሲበ ይፈልጥን እየ ፈርዲهم له ኤርትራ ሓያል ክትኮነ ለ የደላኒ የስ ፖለቲካ ክቕየር ደል ነይረ ከምዚ ይብል ነይረ እቲ ፀገም ሪል ቀሪብ ካብ ዘይምቕራብ ፖለቲካ ክቕየር ይኽእል ምስ ግዜ ኤርትራ ዘላቶ ኩነታት ግን ኖርማል ኩነታት ኣይኮነን how is this difficult to understand ቀሪብካ ረእዮ ሕጂ ንኣብነት ቀደም ኣይተረዳእካን ነይሩ እስኪ right now ኣብ እንታይ ይብል ኣሎ ንኤርትራ ክበልዓየ ዝብል ዘሎ ንኤርትራ ክውዕጣየ ዝብል ዘሎ ኩሉ ግዜ ከምኣ ምስ በልዮም እዚኣ ከመይ ጌራ ዘይትርዳእካ ንኣብነት መንግስቲ ኤርትራ ዝገብሮ ዘሎ ኣላያንስ ስለምንታይ ክርዳእካ ዘይክእል ፅነይና ንሪኢና እንታይ ኢለ ኣነ ዝገርመኒሲ ኣብ 4 ኪሎ ዘሎ መራሕቲ ናይ ኢትዮጵያስ እምበር ዶ ታሪኾም የንብብዎ እዮም እምበር ዶ ታሪኾም ተፃሒፉ ተነጊርዎም እዩ እምበር ዶ ዘማኽሮም ሰብ ኣለዩ 50 ዓመት ብውሕዱ 50 ዓመት ካብ 60 ጀሚር ክሳብ 50 ዓመት 60 ዓመት ከማ ከይሉ 60 ዓመት ክሳብ ሎሚ ብዘይ ቋርፅ ዝሰዓር ዘሎ ሓይልሲ ከመይ ገይሩ ካብኡ ክመሃር ዘይክእል ዳትስ ዋይ እኮ ናይ 120 ዓመት ዝነበረ ታሪክ ጥራይ ዘብዕሉ የብሎምን ታሪክ ዘብዕልዎ ተከብዕሉ ካልእ ኩሉ ኤርትራ ትስዕሮ ነይራ እጂ እንታይ ኣለኹ ኤርትራ ሲክስ ፒስ ኤርትራ ሰላም እያ ትደሊ ግን ኩሉ ግዜ ድማ ንኩናት ድልውጥ እያ ምክንያቱ ገባት ዝኾነ ጉረቤት ስለ ዘለዋ ኤርትራ ኩሉ ግዜ ብልሒ ዘለዎ ኩናት እያ ትዋጋ ስማርት እዩ እቲ ኩናት ናይ ኤርትራ ዳትስ ዋይ ድማ ኩሉ ግዜ ሓያል ኮይና ትወፅእ በልሕ ዝኾነ ኩናት ስለ ተካይድ ሓያል ኮይና ትወፅእ ኤርትራ Eritrean resolve is forged in struggle, not in showmanship. Na ኤርትራ ብቅዓት ኣብ ፅርግያ ወፂኻ ከራተና ገበርካ ኣቢ ንኣብነት ለንቀነ ደርዮ ዘለኮ I think that's why ካብ ኩሉ ግዜ ሳቶም ኣብ ነውፂ ዝኣትዉ ዝረይዎ እዚ
ኤርትራውያን ምትራዩ እዚ ነዚ ሰራዊት እዚ ሰራዊት እዚ ቶም ካድረታትና ኣብዮም እዚ ሰራዊት እዚ መን ይከዓክተ ይብሉ you think like ካራተ ናይ ብሩስል ውጊ ይመስልዎም ዘለዚ ኣጻመ መሬት ክልተ መዓልቲ ምስከደ ኩላ ጎቦ ኮይና ተጸጊዓ ትጸንዕ እዚኣ ተዳን ስለዚ ኩናት ከምዚ ዓይነት ጥራዕራዕ እናተገማጠልካ ካራተ ትገብረሉ ገለ ይመስሎም ዘሎ እዚ ኣብ ሆሊውድ ዘሎ ውጊ ይከሙ ናይ ሆሊውድ ኩናት ይከሙ ናይ ሪል ኩናት ከምዚ ዘይኮነ ምፍላጥ የድሊ ብምባል ካብ ታሪኾም ዘይመሃሩ so if Abi miscalculates again the outcome won't be new ስለዚ ኣቢ ጌጋስ ቅማረ ገይሩ እንተመፅዩ እቲ ውፅኢት ካብ ዝመፅእ ሓድሽ ነገር ክኸውን ኣይኮነን ከም ቀደም ይኸውን እቲ ዝሕዝን it will just be another lesson in vain ካልኣይ ተወሳኺ ትምህርቲ ዝመሃር ንዘይብሉ መርሕነት that's why ድማ ኤርትራ ነዚ መርሕነት ነዚ ኩነታት እዚ መምሃሪ ጥራይ ክትገብሮ የብላን ሓንሳብን ንሓዋሩን መፍትሒ ክገብሮ ኣለዋ ቀዳማይ ከም ኢለ ፅሕፈ ነይረ ኤርትራ መርሕነት ናይ ኤርትራ እዛ ኣብ ኤርትራ ዘሎ መርሕነት ሓንሳብን ንሓዋሩን ቃንዛ ስቃይ ናይ ህዝቢ ኤርትራን ክውድኦ እንተዘይክኢሉ ናይ ብሓቂ ኩሉ እትተገበረ ሰውራ ኣገለ ነጥቢ ሓደጋ ክወድቆ ይኽእል እዩ ስለዚ እዛ ሕጂ ኣቢ በዓል ፈጢርዋ ዘሎ መድረኽ ናይ መወዳእታ ኮይና መፍትሒ ሓንሳብን ንሓዋሩን መፍትሒ ክግበረሉ ተስፋ ንገብር ምክንያቱ ንክንደይ ግዜ እቲ ህዝብና ክሳቀ ሕጂ ቁርብትለይ ኣብቲ ድራማታት ናቶም ካብቲ ድሕሪኡ ኤቪደንስ ክበኩም እየ ኣገዳሲ ኤቪደንስ ዝኾነ ክበኩም ክፍትነ ኣብዚ ስምዕዎ ምጅ እዚኦም ኣጠላላም ናቶም ስርሖም እንድዩ ኖርማል ጌርኩም ሰድዎ የአሰብን ወደብ ሳውዲ አረቢያ አልምተሽ ተጠቀሚ ኢትዮጵያ ከምትወስድብን ኢትዮጵያ ከምትነጥቀን እናንተ በነፃ ውሰዱና አልሙት የሚል የተማጽኖ ደብዳቤ ኢሳያስ አፈወርቂ ለሳውዲው ንጉስ ጽፏል። የኢትዮጵያ ሉዓላዊነት የሚረጋገጠው ኢትዮጵያ ቀይ ባህር ላይ አክሰስ ስታደርግ እንደሆነ ዓለም ሁሉ የሚስማማበት ጉዳይ ስለሆነ ፈረንጆቹ ጸጥ ረጭ ብለዋል። ኢትዮጵያ የፈለግሽውን አድርጊ ተብላለች። በሌላ ቋንቋ ይሄ ነው ብትጮህ ብትፈጥ የምትቀይረው ነገር የለም። ከምዚ ንሪኦ ዘለና ብኩሎም እዮም ተፈኒዮም ዘለው ኣብ ደገ ባሕሪ ብሓይሊ ክርከብ ከም ዝኽእል ጌርካ ተሃዲድ ምዝራብ እታ ነገር እዚኣ እያ እጂ እንታይ እዩ ብሓይሊ ክንረኽቦ ንኽእል ኢና ዲፕሎማሲ ናትና ድማ ንዑ ንምርግጋፅ ስጉምትታት ይገብር ኣሎ ዝብል ፈኸራ ተሃዲድ ብዙሕ እዩ ዘሎ ብሓርካስ ኤርትራ ኣብ ደገ ባሕሪ ናታ ምስ ስዑድያ ክሰርሐሉ እንተይባቶ እንታይ ቀረፀካ ንዓኻ ንብረትና እኮ እዩ ንብረትና ንዝደለና ንህቦ ምስደለና ንሰርሓሉ እንታይ ገዲሽካስኻ ሓሳብ ናቶም ከም ዘይኮነት ገለገለ ሰብ ኣሎ ምናልባት ኣብ ታሪክ ቁርብትለይ ዘይበርሃሉ እስከዚያ ክልተ ነገራት ክበኩም እየ መጀመርያ እዚያ እስከስምዑለይ መግለጽ እንፈልገው 1897 አንድ አመት ከአድዋ ጦርነት በኋላ ኢትዮጵያ አሸንፍ ያለው የምትለውን ማለት ምክንያቱም ምለውን ነገር አሁን እቺኛውን ነገር በኋላ ላይ ስለማመጣት ነው በአሰብ በኩል ያለው ድንበር ከጠረፉ 60 ኪሎ ሜትር ይሆንልኝ ብሎ ጣሊያንን የጠየቀው አጼ ምኒልክ ራሳቸው ናቸው። ይሄ ደግሞ 1897 እዚ ትሪእዎ ዘለኹም ብጣዕሚ ኣገዳሲ ዝኾነ ኢንተርቪው በቋንቋ ኣምሓርኛ ዝተኻየደ እዩ እዚ ድማ ኢና ንደሊ ኤልያስ ኣማረ ከምኡ ድማ ቀንዴል ቺብ ንክቡር ምሁር ሕጊ ናይ ኤርትራ ዓዲሞም በምሓርኛ ኣገዳሲ ንእዝኖም ደጊፎም የስምዕዎ ኣለዉ ክሰምዕዎ ይደልዩ እንድዮም እናፈለጡ ዝፀመሙ እንድዮም እንታይ ዝብሎም ዘሎ ኩናት ናይ ዓድዋ 1896 مستوى تعويتنا يلو زخول دانكيرا زغبرلو زلو ናይ ዓድዋ ሙዚየም ገይሮም ዘሎ አዲስ አበባ مستعوتو እቲ ዶብና ኤርትራ ካብ ዓሰብ ተበጊሱ ክሳብ ትኩሉ ዳንካልያ ክሳብ ባፅዕ ዘሎ ትመደብ ኩሉ እንድሕሪኻዮ 60 ኪሎ ሜትር ይርሒቑ ዘሎ 60 ኪሎ ሜትር ካብ ባሕሪ ክርሕቕ መን እዩ ሓቲቱ መን ይለሚኑ እቲ ኣብ ዓድዋ ኩናት ተዓዊተየ ዝበለ መኒሊክ ዝበሃል መራሒ ንሱ እዩ ከምኡ ኢሉ ንሱ ይበጃኻ ንጥልያን ስዒርዎ ከለኮ እዩ ኪኑ ክቕፅል እንደይኮነሲ ዶብ ናተይሲ 60 ኪሎ ሜትር ካብ ባሕሪ ግበረለይ ዕላማ እንታይ ባሕሪ ስለዘየድልዮ ክርሕቀሉ ይደልዩ ነይሩ ጥልያን ናብኡ ከይቀርብ ስለዚ 60 ኪሎ ሜትር ረሓቐለይ ካብቲ ካብ ባሕሪ ኣርሒቕካ ዶብ ግበረለይ ብምባል ዝሓተተ መን ነይሩ እዚ መኒሊክ ነይሩ እቲ መኒሊክ ጥቁር ሰው እናበሉ ዝፍክሩሉ መራሒ ንሱ ገይርዎ ምናልባት ገለገለ ሰብ ኣሎ እጅ ዋላት ናቶም ኣባሃም ዝኾነ ኢሊት ኣሎ እንዲዩ መኒሊክ ዝበሎ ንሕና ይቕበሎ ኢና ዝብል ኣሎ ከምኡ ዝበሃል የለን ንሓን ስማዕዮ ነዛ ዘረባኒ ሸይ መን ስማዕዮ ክልተ ቪድዮታት ኣለዋ ኣብ ካልእ ኣጋጣሚ ናብዚ ከም ፀኣልኩም እየ ነዚ ክቡር ሓውና ብትግርኛ ኢንተርቪው ክገብረልና ክዕድሞ ክፍትነ ይፅዕር ኣለሁ
ይህ 60 ኪሎ ሜትር ደግሞ በ1908 ውል ላይ ሰፈረ ማለት ነው። እንደገና የድንበር ውል ሲያደርጉ ወይ ትሪቲ ሲያደርጉ ይሄ ነገር ሰፈረ። ምናልባት ጠቀሜታ እንዲኖሩ ሪሰንት የሆኑ ውሳኔዎችን ለማቅረብ በ2002 በኤርትራና ኢትዮጵያ መካከል የነበረውን የድንበር ውዝግብ የፈታው የድንበር ኮሚሽን በኤርትራ በኩል መከራከሪያ ቀርቦ ነበር። 60 ኪሎ ሜትር ከጠረፍ የሚለው ጥያቄ ወይ ሪኮመንዴሽን ከ1897 ጀምሮ የጸና እንደነበር ይታወቅልኝ ብላለች ኤርትራ። በኢትዮጵያ በኩል የተቀረበ ተቃውሞ አልነበረ። ስለዚህ 1897 እስከ 1908 ጸንቶ እንታይ ዝብል ዘሎ ናይ ብሓቂ ኣገዳሲ ሓበሬታ እዚ ሕጋዊ ሰነድ ስለ ዝኾነ ብትግርኛ እውን ኣላትኩም ኣብታ ናይ ኤልያስ ኣማረ ቻነል ከይድኩም ረይዋ ብትግርኛ ነዋሕ ኢንተርቪው ተገይራላ ሓንቲ ካብተን ኣመነ መሃርቲ ቪድዮታት ኮይና ረኺበ ያኒ ሕጂ እንታይ እዩ ዝብል ዘሎ ነቲን ኢትዮጵያውያን ሳቶም ቆሪፆም ኣብ ሶሻል ሚድያ ዝገበርዋ ስለ ዝረኸብኳ እዚኣ እንታይ እዩ እቲ 98 ኩናት ምስ ተጀመረ ኣብ 2002 ብመንፅር ተዳነነት ኣብ ቤት ፍርዲ ክቐርቡ ከለዉ ኤርትራ ዶባት ናታ ካብ ዓሰብ ተበጊሱ ዘሎ ዶ ብምሉ ከምቲ ናይ ቀደም ኣብ 1908 ክሳብ 1908 ዝተወድአ ዶበይ ቡ ገይሩ ይነፀረለይ ስለዝበለት ኢትዮጵያ ኣብ ትሽዑ ግዜ ዝኾነ ይኹን ሕቶ የቕረበት ነዚ ወደብ እዚ ስለዚ ነዚ ዶብ እዚ ማለት እዩ ብኻልእ ኣዘራርባ ኢትዮጵያ ኣብ 1908 ዝገበረቶን ኣብ 2002 ዝገበረቶን ኣክልቲኡ ምልክት ሕቶ ይነበሮምን ስለዚ ኣብይ ኣሕመድ ካብቶም ቅድሚ ሕጂ ዝነበሩ መራሕቲ ዝደንቆረ ዝዓሸወ መራሒ ሕጊ ኣፈላጥ ኮይኑ ከም ብሓድሽ ልዕልና ሕግን ዓለም ለኻዊ ሕግን ካልእ ውዕላትን ጥሒሱ ዓንዳር ዝኾነ ስምዒታዊ ዘረባ ይዛረብ ዘሎ ስለዚ ዝኾነ ይኹን ናይ ሌጋል ቤዝ ከም ዘይብሎም ነዚ ክሓቱ መለስ ምናልባት بتنقل نعو أصاب يقول بالصخوني جن أتليست حقي كمي كم سرح زردويني رمزي الرأي اسمه منجست يتكا لاغرغن أي كيرم دغما من اللي كفرمت فيرما أهون من الجزابت منجست فرمت فيرما أهون من الجزابت أنيام سنلك أمي كتلو منجست إني أفرمه تقبلوا مهر نوربت سمعكم بدر انتهي الملس ملس زيناوي محجز نبرة منجستنا إذا حجر زفرمه من يليك زفرمه حق كل جزء يزغلصل له قدمي خاز نبره مراحل زفرمه كتقبلوا ترى يزلك عن حدش مراحيه كغيره يزبح النجر يلن يلو بفلا ندوبات ملكه سلازي من يليك زفرمه نقبله منقش هاي المراحل زفرمه نقبله هاي السلاسه زفرمه نقبله انا زفرمه ودما دحريز موتو يقبلوا والنابله نتي حقاوا كايدا حقاوا مسرح ينصر له مالو حق زي يردهم حدش سبات سلو زلو ابز مدرخ زغن كبيد يكون كنقصلينا زي بتاريخاዊ ሰነድ ክኸውን ኢሎም ዝገበሩ ወይ ናይ ብሓቂ ብቁዕ ዝኾነ ስራሕ ድማ ብኤርትራውያን ዝግበር ዘሎ ብዙሕ ከምዚ ንሪኦ ፀናሕና ስራሕ በዞም ምሁራት ዝግበር ዘሎ ኣመና እዩ ዘድልየና ዘሎ ዶክመንቴሽን እዚ ዶክመንታሪ ኮይኑ ክቕመጥ እዩ ምክንያቱ ብዛዕባ ዶብና ዋላ እኳ ይዝረብ ነይሩ ኣብ ኤርቲቪ ገለ እንተተባሃለ ከምቲ ዝድለ ኣይትዘርበን ነይሩ ንህዝቢ ኤርትራ እውን ፅቡቅ ጌርካ ምግላፅ የድልዮ እዩ ስለዚ ኣብቲ ዘለዎ ሚድያ ከም ዝናበለ ክመፅእ ከሎ ዓብይ ኣስተዋፅኦ ክህልዎ ይነት ዝመፅእ ወለዶ ምክንያቱ ሃገር ካብ ሓደ ወለዶ ናብ ካልእ ወለዶ ስለተሰጋገር ዘላ ማራቅ ኢትዮጵያን ከባህር በር ማራቅ የተልእኮ ጉዳይ ስለሆነ አንድ ጎረቤት ነው በዚህ ረገድ ለኛ ችግር ይሆን አንድ ሀገር ለዛም አገር ደግሞ ኢትዮጵያን ከባህር በር ማራቅ የተልእኮ ጉዳይ ስለሆነ ያም ተልእኮ ከኢትዮጵያ ታሪካዊ ጠላቶች ጋር ተያይዟል ጅዝ ዝግዕር ዘሎ ገለ ክቕይር ዝኽእል ታሪክ ሓድሽ ክህንፅእ ዝኽእል ኮይኑ እዩ ዝግዕር ዘሎ ክግዕሩ መዓት እዮም ናይ ምግዓር መንፈስ መራይ ዘለዎም መጠን ዓዊሎም ወይ ከዓ ብስምዒት ናይ ዝተዛረቡ ነቲ ክውንነት ኣብ ታሪክ ዘሎ ክቕይርዎ ዝኽእሉ መስለኒ ዝኽእሉ እዩ ዝመስሎም ካልእ ድማ እንታይ ደስ ዝብለና ነፈሊጥኩም ኣለኹም ሕጊ ጥራይ ኮና ተዓዊታ ኤርትራ ኩሉ ዘግዕሮም ዘሎ ብሓይሊ እውን ስለ ዘይክእሉ እኮ እዩ This is the تنعتهم painful experience حن እቲ ታሪኻዊ ኣመጻጽኣ ምናልባት ክበርሃልኩም እስከ ቁርብት ላይ ኣይትቆጥዑ ግን ተህዲድናቶም ንስማዓዩ ነገር የሳውዲ ዶዘሮች የሳውዲ ቡልዶዘሮች አሰብ ላይ መተው ሲቆፍሩ
እኔ በላይ መንገሻና ሌሎች ኢትዮጵያውያን እዚህ አዲስ አበባ ላይ ማኪያቶ የምንጠጣበት ምንም አይነት ምክንያት የለም። ይህን ለሻዕቢያ ደጋፊዎች በመላው ዓለም ላላችሁ እንነግራችኋለን። አሰብ የኢትዮጵያ ነች። 4 ከብልጽግና ጋር በየቀኑ የሚላተም ሰው ነው ልደቱ አያሌው። በኢትዮጵያ ሉዓላዊ ጉዳይ ግን በአሰብ ጉዳይ ግን ከመንግስት ጎን ነኝ ብሏል። አጨበጭባለሁ ለጠቅላይ جنتايو تي فخرا أمنا أبزح ويم تباهلهم زلو مور أب ميديا تي استراتيجي تايز بلزلو أب ميديا أصبقنا كنت أطخلوهم كلالنا نتهز بيتوبياسي بقى كب مقبن العلي بزعب عسب كم زحسب كن قبر لنا حلف حليفهم عسى بنات أخنو تقول كمنا قبلون تجميرهم كن قرم يبلنا أب ميديا أمنا كانت أقاخن كلالنا زين من تايو بتحدى تي درجة كم نورمالايز ناخذ قبرة التوبيك نتوم إثيوبيا عندما حسب كم ناتهم قرم نكحسبوها صعوق زخنه ميدياوي وغسغاس كغبر كم زلو يزنغر زلو متنسو كم زغبرو ኤርትራውያን ድማ ክሳዕ ክንደይ ኣገዳሲ መሬት ከም ዘለዎም ምናልባት ቀደም ተገዲሶም ዘይፈልጥዎ ዝነበሩ ሓፊዮም ዝብሉ ዘሎ ዘጂ ፀርፊ ዘለና ኤርትራ መጠን ዝፀረፈ ድማ ንህዝቢ ኤርትራ ክሳዕ ክንደይ ከም ዝእከብን ኣብ ሃገራውነቱ ከም ዝመለስን እንትናቱ ሓሶት እዩ ህዝቢ ኢትዮጵያ ንናይ ካልእ መሬት ክወርር ዝእከበሉ ሰብ የለን ተዝህሉ ነይሩ ቀደም ገበሮ ነይሩ ስለዚ የለዩ ዝኣምነ የለና ኣብ ሓሳዊ ኻይሉ أبدا ما بقالاتو ترى يكون حسيوم نتي هزبي كم يجير بعلو يذكروا خمسة لا يريلو إذا عجي نسوا بزنا تزارب خلو أب جدناتات نايت هاجرجن هذا عبد سلام وسلم برجلو أيكونن بحري ناي إيرترا نخمس أب هوسبيتالات نايت هاجر صرح زلو بمول سلام وسلم فخوص مخانم شو حتى مع التعريف هو مالو جوار محمد ببزحي بوستي قبرلو كالو دم بزحات لذي كلهم دكاتره نايت هاجر دموزنا مع رزيون بروباغانديستس كخونا يكعلن ربعنا أو ممكن وسيله يكعلن نهزبي تزرع على سيرفيس نهبنا دموزنا نجزا خراي مفالق سابزين أبزين خلوا الدرجة بس هنا لنا قال جبرنا لهم أكندنا تشجر زفتح نعتاتهم أم فرح تسعمية خمسة ليزن الجرجن كعبسهم فتينو كعبس يكعلن تقول داي we will see نبي جزء كبت هيزو دايزي أجي اتزع عفرو زلو انا حنتي تبط ملسي كبكم زلو زيناي دكاتره زبلو زلو من البات لاست تايم دراماتيك زغونه ነገር ገይሩ معلبك قبرلك فتنخل خوني ግን እስከ بزያ حنت فيديو سمعوا دحريو ابتناي زياده مسير تراركب زلو خنسكرينا ውስጡ ተካፍለዋል ያ የመቀሌው ጦርነት በተለይ ከህወሓት ጋር የተደረገው ኤርትራ ውስጥ ከሻዕቢያ ጋር የተደረገ ጦርነት ላይ ተካፍለዋልና እስቲ ሁለቱን እንላይ መጀመሪያ በጣም ጥሩ ጥያቄ ነው እዚ ሰብ እዚ ኣብ ዘበን ደርጊ ኣብ ኤርትራ ዝተቃለሰ እዩ ሓላፊ ኮይኑ ዘቃለሰ እዩ ብዛዕባ ወታደራዊ ዓቅሚ ናይ ኤርትራ ክዛረብ ከሎ ስምዖ ሁሌም ስሜቴ ውስጥ ልገልጸው የምፈልገው ነገር ነው አሁን የተነሳው ጥያቄ እና ሁለቱም ግንባር ተሰልፌ ተዋግቻለሁ ወይም በውጊያው ተሳትፌያለሁ በአመራር እና ቅድም እንዳልነው ሁለቱም ኢትዮጵያን ሁለቱም ግንባር የተካሄደው ውጊያ በሁለት ኢትዮጵያን መካከል የተደረገው ውጊያ ነው ነገር ግን የኤርትራ ውስጥ የተደረገው ውጊያ ውስብስብና ለ30 ዓመት የዘለቀ ነበረ ብዙ ኢትዮጵያን ያለቁበት ነው ከሁለቱም ወገን ውጊያውም ቢሆን ውስብስብ ነው እንደውም የውትድርና መለኪያዎች በተለያየ ጊዜ ከልምድ እየበለጸጉ የተሻለ ዘዴ ሁሉ የታየበት ነው እንታይ ዝብል ብሕፅር ዝበለ እቲ ኩናት እቲ ፖለቲካዊ ፕሮፓጋንዳ ናቱ ገዲፍኩም ኣብ ሰሜን ህዝቢ ኢትዮጵያ ከም ዝሃለቀ ኣብ ኤርትራ ማለት እዩ ሰራዊት ናይ ኤርትራ ኣብዚ ሕጂ ካብዚ ሕጂ ጠጠው ቢላ ዘሎ ንእሽተይ ምስ ቀፀለ ዛረባ ድማ ክነግረኩም መራሕቲ ናይ ኤርትራ ተራ ሰባት ኮይኖም ዝተበገሱ ንሕና ኣብ ክንደይ ኮሌጃትን ኣብ ክንደይ ዩኒቨርሲቲታትን ኣብ ክንደይ ካልኣትን ማዕርጋትን ሹመታትን ሒዝና ንመፅእ እዚኦም ሰባት እዚኣቶም ግን ብፍፁም ክትግምቶም ዘይትኽእል ኣዝዮም ብኩናት ዝተነጥቁ ፍሉይ ዓይነት ፍጥረት እዮም ናበለይ ዝዛረብ ነቲ ወታደራዊ አመራርሓ ናይ ኤርትራ ማለት እዩ ጠላትም ቢሆን ምንንቀው አይደለም ብዙ እንደውም አንዳንድ ቦታ ላይ እኛ አካዳሚ ተምረናል ጦር ትምህርት ቤት ተምረናል ወይም ስሩ ሰም ኢንስቲትዩሽን አልፈናል ምንም ኢንስቲትዩሽን ውስጥ ያላለፉ ነገር ግን በጦር ግንባር ብቻ ብዙ ዓመት በመዋጋት ልምዳቸውን አካብተው በልምድ አካብተው ጥሩ ተዋጊ ሆነዋል ጥሩ ስትራቴጂስት ሆነዋል ጥሩ ታክቲሽያን ሆነዋል ጥሩ ውጊያ ቀያሾች ሆነዋል እና ያ ልምድ ተገኝቶበታል እና እኛ ብቻ ልምድ አገኘን ማለት አልችልም ወይም እኛ ብቻ ጥሩ ተዋጊ ነበርን ማለትም አንችልም ጥሩ ተዋጊዎች ነበሩ በተለይ በሻዕቢያ በጣም ጥሩ ተዋጊ ነው እውነቴን ነው የምለው እና حق خزارة بخلو ساعتي يوجن كم جات سمعة زلهم
هنا أبيت مرتاتن قال أنت ماهرنا بزوح لقنات حزنا أنا مسأساتهم بكويناتن بتمكرون بفتصم مودادرت زي بقولهم استراتيجيستس ناي كوينات كم زخونو إذا كمان أبغاديلي زين أجرزله تاريخ ناي سورة ناي إرترا انتهي مكخون تهاجر سلام كتركب سلا زي كالت كم تزدل تاريخهم كنقرا يتقالم بعالم درجة استسنده كواخبتي بعد جنرال سبحات فريمسي أب بيت يونيفرسيتي ناي عالم lectures كوبز جباي نيرو but unfortunately مدرخكم هيكونن نالبات زانتاناتهم عبيت ناي هوليوود فيلمتات ينقر خون this is remarkable history ناتنا سر زغونت رادي يكونن بحكي زحزن تاريخ ناي وتهدر مرحتي ابي ارترا هذا دي يكونسي لعلي الشح جنرال كلي زقبا ابي ارترا يزبلانا لعلي الشح مهنياتو بقعت وتهدر عقمناتهم حصاب اجروم زي كونيوم جنرالاتن فيلد مارشالاتن كوينم زلو غنيا اتي سوراوات اتحساسبا كم سلا زخونه حبراوي سرح ابزبل سلا زامن يو زخونه جن صلايخا كابنلكا خلو كاوزا عبي كبري يلن كذا ያውጊያ ሊያልቅ የማይችል በመሆኑ ሻዕቢያ ያደረገው ምንድነው ውጊያውን ወደ መሃል ሀገር ማምጣት ነው ትልቅ ስትራቴጂ ነው እንደውም የኛ ሰዎች ማየት ያልቻል ነው ብዬ የምገምተው ዛሬም በመሃል ሻዕቢያ ያመጣቸውን ለምሳሌ ከኦነግ ጋር አብሮ በመስራት ከህወሓት ጋር አብሮ በመስራት ሌሎችም ደቡብ አካባቢ ከነበሩ ጥቃቅን ነፃ አውጪ ነን ብለው ከተነሱ ሰው ድርጅቶች ጋር አብሮ በመስራት ያደርግ የነበረው ነገር ስትራቴጂ ነው ለምን نزيات رايك نقرأكم دليل نزيا خسمعكم إليهم هذا فيديو زيا تي مجوسنا مرحتنا يرتنا بقعتنا تومكم مجوسهم كله ترى هذه كونسي أبزح حتى زربا تزبلت زربا سلة زربي انت يزبل تي استراتيجينا تومسي بزح كدنا قلنا كنت مهارون زقبا نقرات هلو نعب النسي نير ترى حراوتي تطعو بلنيرو كم تالي ترى وتهدروا عقم نير وانتو زنبريلو أوشت إثيوبيا متيو من إثيوبيا سراويتن مرحتن بفتصم كجمتوا بزي كله بزي حساب من قد متيو كساب أدي سابع نتوت هدراوي مدبرنا إثيوبيا كفرسهم خالو إذن بحق زجرميل and إذا زربازيا قد محجون زجبروا تاكتيكس أدي سابع تي خانة مجلس مقمت قال له ممن يخلقلون كم لو ما حي له ما يفلطون كم لو مي نجارات مريرو ما يفلطون أنا كم زي مثلا كم لو مي أبيت أما ما يفلطوني مغنيات كني ما راح تريمين يحرزوا كل ناي تجارب من البعض ناي تجارب هاي بالنايزي ملسنا تجفران هو حتن دحريهم من البعض كون دخون كالو تمسيهم تكون تاتي تعخون زبل تسفاز نبرم كابتيهم لاي بعال ملس زجددو زخفو مسيهم مالو مالك وان كل لاي زخلص كيام نجرسي كابافون كيوس أخي خلا يتخرج سخاز خلو كن زخلص كوس إذا يتنخص كوس بعد حج تمالي تحجز أبي حبج سلطانو نكو حسجن أزيم سبازياتهم زجددو مخانم لما نرلنا سلزي شعبيا كم تنهي كلام تاكتيكو غيرو كلها نعبي كتفنقلوت دل زل حيلي ككمل لاينتا ككم كنتا تحجزو نتا 4 كيلو زبال فحبتن كم زعتو كجبر يخلي انت دليو توسانا جن بخمي يقبرو انت يقبرو I don't know كجبرو دي ما يقبرون I don't know بحفشاجن انت مدرخ نزل كنتات زي حنساب النحوارون نملايو دحري حساب على لغينو اتزبالت كنتات مدرخن ازعج زلنايو مدرخ مخانو احنا ترى كونس بكل من قدي نساتون كنغرو جميره مالو سم لما لسابتينا يزوبانا ازيا حنتي كبكم يصبط زخونه تنتنالا زوارنا افريكا امتاف نتات كمزلو كمعبال اخاخ زيناو غزي كمي كمزلو الرايو وين لو افريكا شو علي بزح نغرات دي زغالا زلو تاين مسكا ኢትዮጵያ ማእኸል እንዲያኛ ኢትዮጵያ ስናይ ፖለቲካ ካይዳ ዲፕሎማሲያ ስለዚህ ካለቱሉ ብዙ ነገራት ይባላሽ ይዘል ከዳላ ግብጽ ትባል ዓዲ ያው ኢትዮጵያ ክትተል እንዲያደለ ትባል ዓዲ ኢትዮጵያ መንግስት ዝተኸተሎ ናይ ዲፕሎማሲ ስሕተት ሶማሊያ ዝፈጠሮ ሶማሊላንድ መሬት ይባትን እያማ ዛዕባ ያዩ ዝፋሕፀሮ ስሕተት ሶማሊ መንግስት ዓን ናይ ዲፕሎማሲ ስርዓት ተካሂዱ በቃ ግብጽ ቅምጣቱ ገይሩ ሶማሊያ ቅምጣቱ ገይሩ ሶማሊያ ግብጽ ከፊላ هذا ወታደር ሲራን እዚህ ባዓሉ ሲታስ አውዲ ቅሳኢት ኢትዮጵያ አውዲ ኺሳራ of course ለካስ ሐሰብ ሕሰብ ብቻ ቆርቆይሉ ዲገርሙ ካይደ ገርሎ ሰካ እንግዲህ ኢትዮጵያ ዓርፎ ይቅመጥ ወደ ከረክብያ ዓሰብ ከረክብያ ዓፈ ከምጽ የናለ ዓፋርኩ ሓደኹም ዓፋርኩ ሓደ ዝቢኹም እርታ ዘለኻ ዓፋር ኢትዮጵያ ዘለኻ ዓፋር ንጅቡቲ ዘለኻ ዓፋር ንዓ ሓደ ክስታይ ግበር በቃ ትሪያንግል ዓፋር ፍጠር ሓደ ዓፋር ይኻጽ ሓደ ኩን
ሓደ ኮንግረስ ናይ ዓፋር ፓርቲ ወድ መስሪካ ሓደ ነገር ገበርና ይደፋፈሉ ሰማደላ ከስታይ ከተገር መስለካ ሙስዩ ተኣሳሰረ ጅቡቲ ናይ ዓፋር ጉዳይ ኣብ ጅቡቲ ዘሎ ዓፋር ጉዳይ ብጣዕሚ ብጥንቃቐ ያትዕዞ ህዝቢ መንግስቲ ኢትዮጵያ ገጽ ኢሉ ሓምጣው ጠቆ ይብለሎ ኣብ ጅቡቲ ዘሎ ዓፋር ተውላው ናይ ኢትዮጵያ ዘለኹም ኤርትራ ዘለኹም ሓደኹም ዛዕና ዓጦም ጠቆ ይብለሎ ፖለቲካ ዲፕሎማሲ ይብለካ ኣለዎ ጅቡቲ እንታይ ገይራ ስሚዕ ሓላ ኣለዎ ኣብ ጅቡቲ ዘለኹም መንበሪ ፍቃድ ዘይተዋሃብኩም ኢትዮጵያውያን ተኸሊልኩም ኣብዛ ሓንቲ ወርሒ ውሽጢ ትወፁ ውፁ ካብ ኢትዮጵያ ኣብ ጅቡቲ ውፁ ዓዶም ውፁ ጅቡቲ እኮ ብኣና እትናበር ብናይና ገዛ እትናበር ትፈልጠል ኣትናይ ወደ ክራይ ዓመት ዝኽበር መንግስቲ ኢትዮጵያ ብዝፈጠሮ ብዝፃሕተሮ ዘረባ እንታይ ገዛ ከም ዘሎ ትካላ ፍርቂ መሬት ኢለካ ከም ዝገድኩ ስለዚ ኢላ ፈሪሓ እኮ ያነ ስጋት እኮ ያነ እርግጥ ናይ ሶማ ናይ ጅቡቲ መሬት ባድመ ይወስዶ ምክንያቱ ፈረንሳያት ሕልዋን ንጅቡቲ ምንመይ ትኸውን ግን ተግባር የለካ ኣለዎ ተግባር ናይ ኢትዮጵያ ተረዲእዎ ዶ ከምዚ ነገር ካለካ ሓዊኻ ትበፅሕ ትረለየ ዘለካ ፅና ሃበት ክሪእካ እየ ኣብዚ ዘለኹም ኢትዮጵያውያን ውፁ ኣብ ሓደ ወር ውሽጢ ከም ትወፁ ዓብያለ ንብረት ዘለኩም እውን ዋላ ነጋር ነበርኩም ውፁ ንብረትኩም ተረዲኹም ውክልና ንደቂ ጅቡቲ ይኹም ውፁ ኣይደለይኩም ምስ ጅቡቲ እኳ ባእሽነት መንግስቲ እዙ ክበል ዘለ መንግስቲ ይወሰድ መጀመ ኢሉ ወደ ባዘዳር እዛ ወደ ሓንቲ ወደ ሒዛ ተብል ዘላ ከምዚ ዓይነት ዲፕሎማሲ ናካየድካ ኢትዮጵያ ክትመርሕ ይትኽእል ከቢድ እዩ ኤርትራ ሓዊ ትቆስቆስ ዓሰብ ወሰድኩ ምስ ጅቡቲ መሬት ወሰድኩ ኣሕባር ገብሮ እየ ምስ ሶማሊላንድ ናተይ ተዘይገበርክዎ መሬት ረኺበለዉ ባሕሪ ናብልካ ሲልካ ዘይኩደድ ኣታኻ من حاجة من كم نجارين كم نجار لوي وسك ها بوابدي مهنا إثيوبيا ولا أفريقيا ترى حاول تحترا تقبل أتعدل أو السودان أو السودان مسلم مريت كوير عند حبيت النادق فت كلمة ها بجوا هذو بيفتح فت اللوي يبالغ بسرعة حبيت ها ده حبيت النادق فت كلمة مسارع أبوي بيجيب أنا تساقره ده شاد ناس درك شاد نا الفاشار نا قدم لنا حبيت الناس درك الفاشار كله أو حبيت الناس واقع خيمه هذه أو تناي حميت حيت تلفيق أو كارت موتي لهم حميت حيت تلفيق أو كارت موتي لهم ده كم تخيل هذا لا ما نسمع كيف يا أخي تايس ألا فترة ها البرهان سن نخشلان سن نخشلان ها يعني كيف تني تبيع ها ها جزء مسلي يلان ها تمام كاسودان كل قصة الحاو حاول بلي تدري فانو تدري أورنيا لو تبقى لا تدري كلام حقل زغلل حاو حقل زغلل بلي صبغت زغنة انتنا كم تري وزلهم أبتفل عليه مدرة إنه بلو زلنايو سلزي انتايو أبي أحمد من البات كم دليتهم كزور وزخولو جنزب زلوهم سبات سلزي مقبو وزلو عندارك هيدا قيدو كم دليتو بزنا كاسله بزنا هرمه بزنا صفعك خيدي فتنا له او شعدي يزبلكم نغربابتن كلاي نخلهم ياق حيرو زلو نجبت سقمت دما حدا كابتي زس دممي سلمنتاي زس دمم كوين يمزبلو زلو مخنياتو جبتي انصار ربحا الله ينس مسجب صخ تقبر سلا دمرصت كاب ኢትዮጵያ ሲ ዝፍንትታ ንጸላይት ናይ ኢትዮጵያ ክትእቱ መخالات ራይስ ንጅብቲ ክንድ ምንታይ አብይ አሕመድ ስጋት ከም ዝፈጠረላት ራይ ዝነግር أي أبي أحمد الشنتن هذا جنيانتن سلطردهم تزعبي من جناي كتبهم نزخونه هاجر نعوق ريفهم نسألعين أي تهاجر كتر حدث على أي استراتيجي كوت على أي نزبال مسوك صرح موسانم نفسه زغالة زجرم كنتاتي نتي جو بوليتيكا زين بفزلو جكتايز بفزلو بقوله نا البرهان كم حسوميا كم زغط كوت كبر زل أبي فلتي البرهان يفرتي ناي السودان ني حميتي كل عين الأسيستانس أبيهب كم زلو يتناقض كم زلو سلازي كل زي يدمر زلو من البات البرهان زي مرحو زلو السودان أبسبو مدرخ يلنجن جزي اللو يخاطب الخمسي ما تقبر الله أب نسخات سجملو جزي كم تسخليو نسون تداي جبر ما كالوت نيتوبيا حماق جبر نزخولو عدلن بايتان مفتار سجم كون كم زي كل يزن زرزلو اجي بكل من قد تكونتات ناتنكس عسى يزخيزلو ذا نشتي ممكن سما تحريو تي أنصار تجري زبال ذلو هاخنري. لا تايل في شتاتنا إثيوبيا بوليتيك في شتاتنا إثيوبيا دبلوماسية هذا ترى لا ترى ما سواسي هذا مش كل ده مش كده هو صبارة كده يقولون تفضل كده كل صبارة كده يقولون ها كده هذا بايزوي تعبس يسوق يوم في الله حتى زمان قصدي تعطاهم سلا يوم تعبهم سووا هاتو أفتسرين كينيا اللون يوم أورموتات يتم أورموتي أتم وديو مستمالي خوينو وشبه فترة اللي يدل لنا عليه سجل
መንግስት ኬንያ አይለካም ለኢትዮጵያ መንግስት ይስራል ስለዚህ ኢትዮጵያ ምስ መጠጠው ይላል ስማን ያ ስማን ማን ወይዛ ችግር ወዲህ ክዝላ መንግስት የለም ከባብ አዝቀር አፍሪካ ማለት አውቆም ዘለ ሆነታት ነና ስለትግራይ ኮም ዘለ ሆነታት ትግዛ ዓዲ ዘላ ሆና ፈሪጣ ነዚ ሆነታት እዚ አጥኒዓ መዋጾ የይታዩ በከመይ መንገድ ናይ ትግራይ ፖለቲካ ክመርሖ በከመይ መንገድ ክኸለለኒ መረተይ በከመይ መንገድ ይኸብል ዘለኒ እንታይ ዘዲ ክተለለኒ ها ዲፕሎማሲ እዚ ይገጽ ካማለጂ ናይ ዲፕሎማሲ ኮሚቴ ደውለና እንዳይ እዚ ንኸጽንዕ ኮ እዚ ተኸታተሉ መፍትሕ ንኸምጽእ ኮይ ያ እዚ ንኽገብር ኮይና ዲፕሎማሲ ኮሚቴ ሕጂ ከምዛ ዝብላ ዘሎ እዩ እንድሕሪ እቲ መራሒ ናይቲ ሃገር ዝበሃል ዘሎ ኣቢ ዲስትራክት ዝኾነ ዲፕሎማቲካሊ ውድቀት የጋጥሞ ከም ዘለዎን ብዙሕ ፀላእቲ ፈጢሩ እንተሎን እቲ ትግራይ ዝበሃል ኢሊት ዕላማ ናቱ ንጹር እንተኮይኑ እንታይ እቲ ዕላማ ናቱ ይነፂርለይ ዘየሎ ኣነ ምክንያቱ ሉላዊ መሬት ናቱ ክመልስ እዩ ዝደሊ ዘሎ ሉላዊ መሬትካ ክመልሰልካ ዘይምኽኣሉ ጥራይ ፌደራል መንግስቲ ብውዕል ናይ ፕሪቶሪያ እንታይ ማለት እዩ ንዓኻ ኣብ ልዕሊኻ እንታይ ዓይነት ስእሊ ኣለዎ ምናልባት ካብ ኢኻ ክግምገም ዝኽእል ግን እቲ ኢሊት ናይ ትግራይ ካብ ናብ ፀላእዩ ከተኩር ኣብ ንሓትሕዱ ዝያዳ ምትፍናን ይመርጽ ከም ዘሎ ኢና ንርኢ ዘለና ኣብዚ ስምዑ ሕጂ እና አዛዚ ሰራዊት ትግራይ ሰለስተ ጀነራላት ትግራይ ንዋና አዛዝነት ሰራዊት ትግራይ እናሓንሑ ከም ዘለው ተፈሊጠላ ቅድሚቲ ኣብ ልዕልቲ በዓቶ ጌታቸው ረዳ ዝምራሕ ዝነበረ ጊዜያዊ ምምሕዳር ዕልዋ ምክያዶም ዋና አዛዚ ሰራዊት ትግራይ ዝነበረ ጀነራል ታደሰ ወረደም ፕሬዚደንት ጊዜያዊ ምምሕዳር ቅድሚ ምዃኑ ዋና አዛዚ ሰራዊት መን ክኸውን እዩ ዝብል ተፅቢት ብዙሓት ይኮይኑ መፅኦም እቲ ሰራዊት ኣብዚ እዋን እዚ ብዕሊ እቲ ብዶክተር ደብረጽዮን ገብረ ሚካኤል ዝመርሖ ጉጅለ ህወሓት ብፖለቲካ ከም ዝመርሖ እዩ ዝፍለጥ በዚ ማቶም ቀንዲ ላዕለዎት አዛዚ ሰራዊት ኣብ ዘካይድዎ ኣኼባን ዘሕለፍዎም ውሳነን ነቲ ጉባኤ ዘካይደ ጉጅለ ህወሓትና ንድግፍ ድሕሪ ብምባል ኣዋጅ ምስምዖም ብዙሓት ፀገማት ኣብ ትግራይ ስዒቦም እዮም ካብ ቀረባ እዋናት ናብዚ ድሕሪ ጀነራል ታደሰ ወረደ ፕሬዚደንት ጊዜያዊ ምምሕዳር ምዃን ድማ ሓላፊ ቢሮ ሰላም ፀጥታ ጀነራል ፍስሓ ኪዳኑ ከም ዋና ኣዛዚ ከም ዝተመዘዘም እናተገለጸ ይቀንም ይኹን እምበር ዋና ኣዛዚ ሰራዊት ገና መዕረቢ ዘይረኸበ ጉዳይ ምዃኑ እናተገለጸ ይርከብ በዚ ድማ ሜጀር ጀነራል ዮሃንስ ወልደ ጀወርግስ ጆን መዲድ ሜጀር ጀነራል ሃይለ ስላሴ ግርማይ ከምኡውን ጀነራል ፍስሓ ኪዳን ኣብ ንሕንሕ ከም ዘሎ ሰሚዕና ኣለና ካብ ቀዳማይ ሚኒስትር ኣብይ ኣሕመድ ብዘይካ ስነ ስርዓት ሹመት ብወግዒ ፕሬዚደንት ምዃኑ ዘረጋግጽ ሕጋዊ ደብዳቤ ሹመት ዘይበጽሖ ጀነራል ታደሰ ወረደ ኣብ መጀመርታ መዓልታት ኣብ ዘካየደ ኣኼባ ካቢነ ጊዜያዊ ምምሕዳር ሰራዊት ተፀዋዕነቱን ፕሬዚደንት ክኸውን ዝገበረ ኣዋጅ ኣሕሊፉ እዮም እዚ ድማ ብቐጥታ ኣብ ጉዳይ እዚ ሓደ እዩ በዚ ድማ ስምዕዎ እቲ ድራማ ዘሎ ማለት እዩ 42 የትግራይ ተወላጅ ጀነራሎችና ሌሎች ወታደራዊ መኮንኖች ንብረት ታገደ። የክልሉ ሰላምና ጸጥታ ቢሮ ኃላፊና የቀድሞ የኢትዮጵያ አየር ኃይል አዛዥ ከነዚህ ውስጥ ይገኙበታል። ዘርን መርጦ የሚገድለው ማንነትን ጠቅሶ የሚያጠቃው የብልጽግናው አገዛዝ ለሁለት ዓመት ባካሄደው የትግራይ ጦርነት የትግራይ ተወላጆች ከሀገር ውስጥ ወደ ውጭ እንዳይሄዱም በሀገር ውስጥም እንዳይዘዋወሩ ንብረት እንዳይገዙና እንዳይሸጡም የባንክ ሂሳባቸውን እንዳይንቀሳቀሱ በየትኛውም የሀገሪቱ ክፍል የትግራይ ተወላጅ ሆኖ በመንግስት መስሪያ ቤት ውስጥ ከም ዝሪእዎ ዘለኹም ነቶም በርባዕታት ዝቁፀሩ መራሕቲ ናይ ትግራይ ወታደራዊ መራሕቲ ናይ ትግራይ ሃብትናቶም ክትሓዝ ኢፌክቲቭሊ ኣብ ኢትዮጵያ ስለ ዝቕመጡ ባንክታቶምን ንብረቶምን ክትሓዝ ወሲኑ ከም ዘሎ ኢና ንርኢ ዘለና كم زقول لنا جبرهم كلهم توم تجارجن أكندتي نزقول زسراتيهم زلوا زتمتو الأمة بيرترات رايز زلوا أتسأل زقولوا أبز قربات رايسي أبتجراي من البات تفيديو نطلع كم سألكم سباتي موت كم زلوا بسنكي شجر بسنكي أجم سبي موت كم زلوا أبتجراي زجلس حبريتها وتيلو بسنك تميتتي رديت كم تزدلس لزيات وبتميت زي ما وصف كم زلوا كل زيت أجم زماني دي فترة زلوا منكسي إثيوبيا أبي أحمد يدفتر زلوا حرك أنا من قيمته من زيادة هم من خوني جبا أبي تبي خونز جبا أبي خونز جبا أجن ستيل أتتصل زبال أبي كم زلوا بزينا نرزلنا مسير ترى أجمع يبلومن ويس أجمع ينبرمن يبلي الله أنت واحد نخلي تعمد جنيه ترى مسمر كبير بالله كله تسأجمع بتقرأ زكاتم زلوا أبي أحمد يدفتر زلوا بات there so ፎከስ ዳበርትራ ነخغብሪ ጌርዎም ዘለ እንዳይሰራ ማድረጉ የሚታወስ ነው። ይህ በትግራይ ክልል ውስጥ በከበባ እንዲቆይ የተደረገው ህዝብ ብቻ ሳይሆን በአዲስ አበባና በሌሎችም አካባቢዎች የሚኖሩ በጡረታ ላይ የነበሩም ትግራይ ክልልን የማያውቁ ነገር ግን የትግራይ ተወላጅ ቤተሰቦች የነበራቸው ሰዎችን የሚመለከትም ነበር። ከትናንሽ የችርቻሮ ሱቅ እስከ ትላልቅ ሆቴሎች ድረስ ያላቸው ሰዎችም ሲዘጋባቸውና ባለቤቶችም ሲታሰሩ እንደነበርም የሚዘነጋ አይሆንም።
ተርታው የትግራይ ተወላጅ እንዲህ ባለ መከራ ውስጥ በከረመበት በዛ ዘመን ከጀነራል ዮሐንስ ገብረ መስቀል ጆን መንጋግ በስተቀር የሁሉም የትግራይ ተወላጅ ወታደራዊ መኮንኖችና ፖለቲካዊ አመራሮች ንብረት መታገዱም የሚታወስ ነው። ይሁን እንጂ ወደ ደቡብ አፍሪካ ኤኒዌይ ከም ትሪእዎ ዘለኹም ሕጂ እውን ከምቲ ጆን መንጋግ ዝብልዎ ቀደም ኣብ ግዜ ኩናት ምስ ኣቦ ኮይኑ ምቾት ዝነበረቶም ካልኦት ኩሎም ከርፋሕ ናብራ ክሕልፉ ከለዉ ሕጂ ድማ ንዑ ዝሰዓቡ ምስኡ ኮይኖም ኮፍ ኢሎም ዘለዉ ኩሎም ኣብ ሽግር ወዲቆም ከም ዘለዉ ንበይኑ ዝመስል ዝነበረ ሎሚ መዓልቲ ፌዞታት ረኺቡ ከም ዘሎ እዩ ዝንገር ዘሎ። እስከ ብካልእ ወገን ክንሪኦ ክንፍትን ሽዑ ናብ ኤርትራ ገፁ ዘቐንዕካ ክንርኢ ኢና። የኤርትራና የቲፒኤልኤፍ መጣመርና መጠናከር እና ሶስተኛ ጥምረት መፍጠር ለኢትዮጵያ ስጋት የሚሆንበት ጊዜ ይመጣል። አሁን በቅርብ ሊመጣ ይችላል። እሱ አሁንም ተፋጠጥ አለ። ቲፒኤልኤፍ እየዛተ መግለጫ እያወጣ ነው። እነዛ በኤርትራውያኑ በእንትን ደረጃም ቢሆን በተዋናዮች ናቸው፣ በሙዚቀኛም ደረጃ ቢሆን ዲፕሎማሲውን እያጣደፉት ነው። ኮሜዲያን መሰለኝ ባለፈው የመጣው አክቲቪስቶች አንዲት ኤርትራዊ ስቲል እጅንታዮም ዝብል ዘለዉ እቲ ናይ ትግራይ ናይ ህወሓት ምስ ኤርትራ ዝገብሮ ዘሎ ርክብ ሓደ ካብቲ ሕማም ርእሲ ኮይኑዎም ዘለውን ከነኣስ ወይም ዝፍትኑ ግን ሸራራ ኢቱ ኢሎም ዘሎ ነጥቢ ምዃኑ ግን ኩሉ ሰብ ተቐቢልዎ ዘሎ እዩ። እቲ ናይ ትግራይ ኤሊት ግን ኣብ ከመይ ዝበለ ኩነታት ወዲቑ ከም ዘሎ ክልተ ቪድዮታት ክበኩም እየ። መጀመርያ ብዝስምዑ ኩሉ ኣካል ምውጋን ከም ዘሎ ኮይኑ ገበን እውን እዩ ዘውርሰካ ናብ ገበን ኢኹም ተኣትዉ ዘለኹም ስታፕ ዚስ እዚ ዶታ ዘየቢልኩም ውል አንሊሽ ሪኹምዎ ዘይትፈልጡ ቅድሚ ሕዚ ሪኹምዎ ዘይትፈልጡ ናይ መናእሰይ ሙቭመንት ኣብ ልዕሊኹም አንሊሽ ክንገብር ኢና። ሓደ ውል አንሊሽ ዓለም ለኻዊ ውግዘት ኣብ ልዕሊኹም ዘለና ኩሉ ናይ ሚድያ ናይ ዲፕሎማሲ ርከባትና ኩሉ ተጠቂምና ሞቢላይዝ ጌርና ካብ ምፍንፋን ሓሊፉ ተሓተቱ ትኾኑሉ ብገበን ኩነታት እዩ መፅእ ሶ ዩ ሃቭ ቱ ስታፕ ዚስ ኣብ 47 ትፍፅሞ ዘለካ ገበን ደወብሎ ካልኣይ ኣብቲ ንፍትን ዘረባ ሲልካ ሓንሳብ ኢድካ ተውፀብ ሓደ ጉጅለ ኣፍልጦ ሂበ ኢልካ ዳሕራይካ ወፂኻ መድረኽ ንሕና ካብ ማንም ጉጅለ የለና ንገለገለ ዝብል እዚ ዓርስካ ምትላል እዩ ዓያሹ ይኮና ንሕና ናይ ዘቆልዓ ሕዚ ድራማ እንዳኾነ መፅኡ ዘእሱ ማለት ድራማ ኮይኑ መፅኡ ከምዚ ዝበሉ ሰባት እውን ዋፊሮም እዮም ክብለኩም እንዲለለ ሕታይ ዝኒሄ ዝምካሕ ዘሎ ቆልዓ ሕዝስ ንኣሉላ ሰሚዕ ዝለዓል መንእሰይ ትግራይስ ኣበይ ይርከብ ይሓልም ዲ ዘሎ ማለት ሓደ ግዜ ዘና ዘብሉ ፈገግ ዘብሉና ነገራት እውን ይመፅኦም ከም ዝበሉ በቃሪ እቲ ኣብቲ ናይ ትግራይ ሚድያ ከምኡውን ኣክቲቪስትስ ኤሊት ንፁር ዝኾነ ዶብ እናተፈጥረ እዩ ዝመፅእ ዘሎ። እቲ ዶብ ድማ ጌታቸው ረዳ ዝመርሖም ዘበሉ ኩላቶም ወይ እውን ኣሰር ጌታቸው ረዳን ፃድቃንን ዝኽተሉ ዘበሉ ኩላቶም ነዚ ምስ ኤርትራ ክግበር ዝኽእል ፅምዶ ኣዝዩ ኣሉታውን ክሳራ ዘለዎን ንጥፍኣት ናይ ኤርትራ ዘቕንዐን ገይሮም ክሸጥዎ ክፍትኑ ከለዉ እቶም በዓል ሃይለ ስታሊን ከምኡውን ብርሃኔ ከምታት ብቁፅሪ እናወስኹ ዝኸዱ ዘለዉ ክንርኢ ከለና ድማ ነቲ ኩነታት ካብ መዓልትና መዓልቲ ናብርህዎ እዮም ዝመፁ ዘለዉ። ኣብዚ እዋን እዚ ኣብ ልዕሊ ኤርትራውያን ንነዊሕ እዋን ተሸፊኑ ዝነበረ ሓቅታት ክወፅእ ጀሚሩ ኣሎ። እዚ ሓቅታት እዚ ድማ ምናልባት ንሰነድ እውን ክቕመጥ ዘለዎ እዩ። ምክንያቱ ኣብ ልዕሊ ኤርትራ ኣይተገበረን ተባሂሉ ዝሕሰበሉ ዝነበረ ስለ ዝኾነ ፀረና ነይረ ፀረና ሓሊፈ ሃገሞ ዝበሃል ወፅኢ ዓዲ ቀይሕ ቀሪበ ነይረ ሆስፒታል ፀረና ኣነ ፍሪሰ ኣፍርሰ ሃይለ ዝፈልጦ ነገር የነበረኒ ህፃን እየ ኣፍርሰ ብፈንጂ ገይሮም ህንድስና እየ ቤት ፍርዲ ኣነ ፍሪሰ ነዳድ ምዕደል ነይሩ ኩሉ ኣቃጢልና ኣኻተም ሓንቲ ነገር የገደፍና ኣላ ብዝሕሰብ ቅርኩ ይኽእል እዩ ዘረባ እዚ እዚ ኣብቲ ሽዑ ዝነበረ ህፃን ኤርትራዊ ገዛ ገጠር ሙሉእ እናዘርና ዝነበረ ቆፎታትን ጎተራታትን እናፍረስና እኽሊ እናበተና እያ ትኸበርታታት ምጢና ሻለቃ ገለ ከመርየልን ከለም ካልና እዮም ንሕና ንፈልጦ ነገር የብልና ተፃወትና ደቂ 10 ገዛ ኢና ማለት ካብ ገጠር ንወፃና ኢና ፈልጦ ነገር ኣይነበረን ሕዚ ኤርትራውያን ዝፈፀምዎ ግን መስተን ሕና ዝገበርናዮ ዘመጣጥን ነገር የለን እዚ ብስሩ ናብ ባላንስ ዘእትዮ ኣነ ክብሎ ዝደለይኹ ኣብ ሕሉፍ እናቆዘንካ ሕሉፍ ካልኩሌት እናገር ንሱ ይተሓተት ንሱ እውን ኣካል ሚኒጥና ንገብሮ ኤርትራዊ እንታይ ትክሕስ ውልቀ ሰባት እዚ ዝገበርዎ እንተለዮም ሕዚ ኤርትራ ኣይኮነን ከመይ እዩ ንማየጠሉ
እዚ ዘረባ እዚ ሓደ ካብቲ ቀጻሊ ንስንዶ ዘለና ጉዳይ እዩ ኣብ ልዕሊ ኤርትራ ዝበፅሐ ኣይተሰነደን ወይ እውን ኣይፍለጥን ክንብል ኣይንኽእልና ፅቡቅ ገይሩ ዝተሰነደ ዶኩመንት እዩ ዘሎ ኤርትራ ነቲ ዶኩመንታት ወሲዳ ኣብ መጋባያታት ክትከይድ ግን ግዜኡ ስለዘይኣኸለ ናይ ኤርትራ ጉዳይ ክሰምዕ ዝደሊ እዝኒ ዘለዎ ሸውሃት ዘለዎ ዓለም ስለዘየለ ምናልባት መድረኾም ይፅበይኮም ዘሎ ፍሉጥ እዩ ግን ነቲ ናይ ትግራይ ግን ከተኣናግዶ ዝኽእል ዝነበረ ኣፍኮርስ ብክልቲኡ ወገን ኣነ ኣብ ናተይ መደምደምታ ኤርትራ ኩሉ ዝበፅሓ በደላት ሒዛ ቀሪባ ኢትዮጵያ ዝበፅሓ በደላት ትግራይ ከምኡ ሒዞም ተመፅኦም ናይ ትግራይ ካብ ናይ ኤርትራ ዝዓቢ ተኮይኑ ካሕሳ ናይ ኤርትራ ዝፍረድ ተሃልዩ ፀገም የለና ራይ ክልቲኡ ብማዕረግ ክረኣየሉ ዝኽእል ዳንነት ክፍጠር ክኽእል ኣሎ ምክንያቱ ክንዲ ልዕሌና ነዚ ቃንዛዚ ዝረኸቦ ሰብ ስለዘየለ ንቐፅል ክንግምጥሎ ኢና በዚ ከዓ ብዝኾነ ይኹን ስርዓት ሻዕብያ ፀምዶ እንተደልዩ ኣብ ክንድኡ ዋጋ ዝኸፍሉሉ ሓይልታት ይደለሎ ማለት እቲ ውግእስ እቲ ካልእስ ኣብ ትግራይ ክገብሮ ድፋዕ ክገብራ ትግራይ እቲ ኩሉ ሕዚ ዝበሃል ዘሎ ንኤርትራ ዝተሓሰበ ሓደጋ ኣብ ትግራይ ክመክኽ ክወሓጥ እንታይ ኢና ክነቕርበሉ ዝብል ሕቶ እንተሓቲትካ ካባና መናእሰይ እዩ ዝደሊ ናይ ሕዚ ግን ትኩስ ደም ኣለና ንፈልጦ ደም ኣለና ሕዚ ዝተኸፍለ ዋጋ ኣሎ ሻዕብያ ዘብፅሐልና በደል ሕዚ ዝፈፀመልና ነገር ኣይንፀባፀብ ኢልካ ዝግደፍ እንታይ ብላ ሎጂ ሻዕብያ ዘብፅሓልና በደል ፈደራላዊ ብፅሓልካን በደል ምሱ ጎበጥበጥ ትብል ዘለኻ በቲ ኮይኑ በቲ እንታይ እዮም እዚኦም ክገብሩ ዝፍትኑ ዘለው መጀመርያ ኣይደኖ ማለት ምሁር እዩ ዝውን ምሁር ዝበሃል ገጋ ይኽላለይ ኣብይ ኣሕመድ ምስ ኤርትራ ክዋጋ ተኮይኑ ኣበይ ኮይኑ ክዋጋእ ምናልባት ከምቲ እሱ ዝብሎ ዘሎ ኣብ ትግራይ ኮይኑ ክዋጋእ ኣብ ሰማይ ኮይኑ ክዋጋእ ኣይኮነን ኣብ ትግራይ ኮይኑ ክዋጋእ so this is very very clear whatever way ድሕሪ እቲ ኩናት ክመፅእ ኮይኑ እቲ ፅምዶ ኩናት ንኸይመፅእ ነቲ ካልኩሌሽን ንምብካን እዩ ቀዲኻኒ ንትግራይ ካብ ኩናት ንኽትወፅእ ጠቕላላ ድማ እቲ ኩናት ንኸየጋጥም እውን ጠጠው ከብል ተኽእሎ ስለ ዘሎ እቲ ፅምዶ ዓብዪ ኣገዳስነት ናቱ እዚኦም ሰባት እዚኣቶም ግን ከምዚ ንኤርትራ ክሕግዝዋ ከምዘይክእሉ ይፈልጥ እዩ ፅቡቅ ገይሩ ይፈልጥ ንኤርትራ ክሕግዝሉ ዝኽእሉ ደረጃ የለውን ኣብዚ እዋን እዚ ኤርትራ እውን ካብኣቶም ሓገዝ ክትፅበቅ ከምዘይትኽእል ፍሉጥ እዩ ኤርትራ እንታይ ደሊ ዘላ እቲ ትግራይ ቦታ ናይ ኩናት ክኸውን ከምዘይብሉ ወይ እውን ንዓቢ መፃወቲ ክኸውን ከምዘይብሉ እያ ትደሊ ዘላ ምናልባት ተኮይኑ ማለት እዩ ምናልባት ስለዚ ካብ ወፃኢ ኤርትራ ቤን ጌራ ነዚ ኩነታት ንዓቢ እንድሕር መፅይዎ እንታይ ትገብር ንስኹም ኣይትነግርዋን ኢኹም ናይ ሰብ ፀገም የብላ ናይ ኣፅዋር ፀገም የብላ ትማሊ እውን ከምኡ እናበልኩም ኢኹም ዝኩሉ ጉዳይ በፂሕኩም እንተኽኢልኩም ኣብታ ጉዳይኩም ፎከስ ተገበርኩም ዝበለፀ ጉዳይ ከም ሃገር ልዕላውነት ፈቂድናሉ ከም ብሄር ክንህሉ ዘይፈቐደ ሓይሊ ብልፅግና ኦሮሞ ነቶም ዳ ሻዕብያ እንድሕር ደም ሲሰጥፊእዎም ተመሊሱ ንዓና እውን ህላወና ክልተ ሕማቃት መፅእ ገጢሞም ካለው ግን ናይ ግድን ክትመርፅ ኣለካ ብውልቀ እየ ማንም ዝለኣኸና ኣካል የለን እዩ ዝብል ብውልቁ እንተኮይኑ ገበን እዩ ብሕጊ ዘትሕዝ ምስ መንግስቲ ኢትዮጵያ ምርካብ ትኽክል ምስ መንግስቲ ኤርትራ ምርካብ ስሕተት ዝኾነሉ ምስ መንግስቲ ኢትዮጵያ ትገብሮ ርክብ ኣብኡ ስለ ዘለካ እዩ ምስ ሕጂ እዚ ዘረባ እዚ ላዕልን ታሕትን ዘብልዎ ዘሎ ብርሃነ መልሲ ሂብዎም ነይሩ ድሕሪያ ክንሰግር ኢና ወደ ኤርትራው እንመለስና አንተ ሰውየውን ባገኘው ጊዜ ምን አለ? ይሄ መሬት የትግራይ መሬት ነው፣ ያላግባብ የያዝ ነው፣ ለትግራይ መመለስ አለብን። ከእርቅ በፊት ገባ ህዝብና ህዝብን ከማቀላቀል ከማስታረቅ በፊት መጀመሪያ በጉልበት በአመፅ የወሰድከውን መሬት ነው ለህዝብ መመለስ ያለበት። ስለሱ ምን አለ? የሰው መሬት ላይ ተቀምጦ ያንተ መሬት ላይ ተቀምጦ በአንተ መሬት ላይ አገኝተኸው ግን ኦል ኦፍ ዘ የትግራይ ወዳጅ መስሏል፣ የትግራይ አፍቃሪ መስሏል። እና ስለዚህ ምን አለ? የትግራይን ቦታ ቦታነት መያዝ አወል ሰዒድ አንድ አክቲቪስት ነው እያልኩሽ ነው። ልንገርሽ አወል ሰዒድ ዛላምበሳ የትግራይ ስለመሆኑ የሚክድ ሰውም አይደለም። ማንኛውም የኤርትራ ወታደር ዛላምበሳ ከተማዋ ነው ለሁለት ተከፍላ ያለችው። ማጆር ዛላምበሳ የትግራይ መሆኑ ሁሉም ያውቃሉ። ሕጂ እንታይ ትብሎ ዘላ ኣብቲ ትራኸብሉ ዝነበርኩም ንኣወል ስዕሲ ኣብ መሬት ናትካ ተቐሚጡ ከም ዘሎ ነጊርካ ዶ ኣብቲ ዛላምበሳ ዘሎ ሰራዊት ናይ ኤርትራ ኣብ ደይ መሬቱ ከም ዘሎ ንኣወል ስዒድ ነጊርካ ዶ ንዑ ክገድፍ ከም ዘለዎ ቅድሚ ዕርቂ ምባልን ገለ ምባልን ኢላ ነቲ ኩነታት እንድያ ከተጓሃር ትፍትን ዘላ ንሱ ድማ መጀመርያ ኣብ ኤርትራ ንትግራይ ንዝተወሰደ መሬት ወይ እውን ኢትዮጵያ ንዝተወሰነ መሬት ኣብ ልዕሊኡ
أشكال الكسوات كم زي تخل رجس أنياتاتنا إرترا تسقم تسحتر هاي كونتن تسقم بخالي دمت أزلو حنت خي قبر تسقم دمت أزلو سلزي أتكونتات بحتر زبالنتاي زبلا أما جمر يا ليلاها زعبا كلنا قراي تزاربنيها قدام يركبنا نزار عربي نازلنا أتي زي نبرة كونتات نكفتر يعني فتنزلنا سلزي مزجزية بتخالو كل توبيكس مدرخ حليو كزرب يخل خونيو أبز حجز لنا مدرخ جن بزعبو كنزارب عين خلينا النابلة يوزو زمل سلا تي برهانة كم تفلتوا فتنا قتلت تخايد له خمس نبرن بزع بدهوتات يقط ما خمسلون ما جنزاب يدلي أبز خاص سمعوا نخل مبلشاو بقولي تبقى سزلون التناقر مبلشاو ناي شعبيا ناي حوحتن زمدنا ناي جيلان ناي قويتان ديو ويس معراو ينزول كاي خوينا يفلت ناي بايريان ناي قويتان ناي جيلان ناي قويتان ناي مقلقلن ناي قويتان زي throughout history كم يسقنيهم شعبيا حوحت كتتقايس كفقد كله ويكتقايس كله إرترا نص هاجر نكتخون أقدو خوين من سي تقراي نكقلقل ديزاين غيرو تخكد هسه بزخا كم يلن بقى تنسنسي دخون زلو بقى كم زمرعة زعتو نزا قداي زيان تداي فرسكواسي بقى تعطيقو يزلو نزا قداي زياسي كما يجيرا يفرسا ليتم معالتني بقى كفكر تريا زلها أبي داني يركز غلو تزارب زلها هجي انتايتي ناتوم زمدنا منغو كلت يوم مني بقايتا مني بارياسو أقدا سيكونن إذا مدرخ زي نهوحات أتليس نتهوحات زبال بارتي كم زعب بس قبرو زلو قالن تاريخايو بخميك وصاي قل نزبلتي انت قبري يحشو نزبل أكن تبل كم تريور لهم درجة نبدرا ما قصو قيرو and this is also part of the game توم لما تقاوم دما اركزن خي قاطم البترامي بلو بجرمن نايت مير بقى زبهر حلمي خوينوم زلو زا مونغو تግራይን ኤርትራ ክግበር ዝኽእል ዕርቂ ብሓቂ ድሂልዎም እዩ ዘሎ እዚ ከጋጥም የብሉን እዮም ዝብሉ ዘሎ እዚ እንተጋጢሙ ኣኺልና የሓንሳብና ሓዋሩን ካብ ፖለቲካዊ ፀወታ ተገሊፍና እዮም ዝብሉ ዘሎ ስለዚ ብኩሉ መንገዲ عندنا ኢና ንርኢ ህዝቢ ኤርትራ ይክደንካ ጥራይ ዝብል ታይድ ሕሰብ ታይድ ግበር ዘሎ ህዝቢ ኤርትራ ክደንካ እንተወድ ዘረግ ስጉም ከይቦል ፈሊጦም ኣለው صبو غير تو مهران ينازل لكن كابدرار جميل كابدرار جميل لو زبز اكيد ومنورت مالي وط ابا جميل كم مهرات حكى لي انت تغاغي زو مهرات زي امين سك زدفو تغاغي منور نسون كان حج زخبر زلو عند حرصهم زخبر كاين انغدي فلكم الله خان هاجركم كبانديرا خازوري يدلكم الله بانديرا كبرت مخنا تلطاي مصنعات ግን 11 ዓመት ምሳይ ተጓዒዛ ዛ ባንዴራ እዚኣ 11 ዓመት لعسرت حدا عمت قعزت بانيرا لو مقدي فعلا زي اول ابريديان اللي كنا تردين نبي قص تخيل الله سبيله سقل الكايل سائل الجزء سقلي بلسني بود زني تصنيح دس سيلاتنا اخطات خلا دس ثلاثنا هذا شو ما يتم كفنا حجين زياد وريد الله مس زي صنع سكوت كيد مفتان معنات من نفس حقيقه مقتاو مالك هيدو فلطو يدرار ايفلطني فلطو انت فلطون سلطانه ايفلطني فلطو بس انكم كاين نفاله كل خلوتهم كدع صنع طراي كنريكم هنا شو قطرا يود زار عركه يقول خلنا كل سلام زخبرك حو يس اين فالتنا انا نسخان جن بزح جزل مدرخ بانديراخا كتورد نتنوح عمتات تقالس قالوا حما كمزي حما قسم معك انا اكل نايت كميرتراوي حما قسم معك ايدلني مالت حدا سب كساب كندو زقطع كاسي متكلات ناي حجر انت تحيسو ويون تاريخ نايت هاجر تتحيسو ويون أقدس نجر تتحيسو بر إيرترا مس السودان شركنا تجارة مس جبت شركنا تجارة مس تجرا شركنا تجارة ويجلسي أساس توسعنا جريو مالت أفتح حدنتنا إيرترا توسعي نسكيرتنا إيرترا زي تكمن زي تكمن إننا نزارب زلنا سلزي أبتوش أو كناتنا يتهاجر كساب حدا زخونك سلامتاي كنت اور زين خل كندمنتاي سلامتاي كسع كندزي باسك فتر خلت كونتات اني غرمنلو اذا مستغراي شركنا زبحال زلو انا كندك زي له حدنتنا ايرتراويان كزرق يبلون نحدنت بواغانا حدنتنا ايرتراويان እዚ ዝግበር ዘሎ ሽርክነታት ከሆነ ይግባኒ ካብ መጀመሪያ انا ቆሚله መጀመሪያ ንኤርትራ ዘድልያ ነዚ ሕጂ ዘጋጥማ ዘሎ ፀገም ዘድልያ ድማ حدنتنا ايرتراويان انا ድማ حدنتنا ايرتراويان ክሰርሕ ዘድሊ انتقونه نتي زمصنا زلو صقم كغادللنا زخيل مشارخت مدلاغن سنفنا يكونن لبونايو
ምናልባት እቲ መሻርክቲ ከይወሓጠልኩም ይኽእል ንገለይኹም ግን እሱ ካብ ሃገራውነትካ ክህድመካ ወይ እውን ገለ ኣይግባእን ባህላያኒ ስለዚ ናይ ብሓቂ ንፍዕ ሰብ ነይሩ ፓሽነት ዝኾነ ብዛዕባ ኤርትራይ ነይሩ በዚ ሕጂ ዘሎ ከዕንቃፍ ግን ደስ ኣይብለንን እዩ ስለዚ ተስፋ ገብር ነቲ ሓሳባትካ ዳግመ ግምት ክትገብረሉ ፖለቲካዊ ኣረኣያ ክፈላለ ይኽእል እዩ ኣብ ሃገራውነትካ ግን ምልክት ሕቶ ከኣቱ ፅቡቅ ኣይስምዓኒ ብዙሕ ከምታት ስለ ዝሰምዕ ዘለኹ ክምልሰሉ ስለ ዝደለኹ ንዑት ራድዮ ኣይኮነስ ኣብዚ እውን ስምዑ ምስ ኣምሓራ የባእሱኻ ምስ ትግራዋይ ይዓርቁኻ ምስ ኣምሓራ ይዓርቁኻ ምስ ኦሮሚያ የባእሱኻ ምስ ዓፋር የባእሱኻ يعرقوها مستقراوا يبقى سب يمزق يرلكا صلاعي يمزق يرلكا بك صلاع عند غير يمنعنا ابزي حدقا زودي قمنا زلو اي فلطوني سب زون انتي زبل زلو ኢትዮጵያ بترتا زمحدروا هاجر ስለ ዝኾነት ይትጸገም ምናልባት ክሳዕ ክንዱ ብዕምቆ ዘይርድኦ ሰብ ብዙሕ ስለ ዝኾነ ኢትዮጵያ بترታ ያትመሓደር ተጋሩ 4 ኪሎ ክመጽ ከሎ ተጋሪዮም ጸላዕት እቲ ናይ ትግራይ ኢሊት ጸላዕና ነይሩ فرديخان لغا دحريوم أمحرا 4 كيلو أبز نبرو لدرجة دم أمحرا يصلى خانيرو إليت ناي أمحرا يصلى خانيرو حجر ما أوروما متيلو إليت ناي تجراي نتي 4 كيلو شو تغازا تيرو لسيد ما صلى خا تي إليت ناي أوروما دما نورمال 4 كيلو شو زلة كنا صلى خا قينو إيرترا ورئيس لازم زلو مريتنا إيرترا وسيديس لازم زلو أوش إثيوبيا دما من البات قال سبات بقرن نديو ولا بتهم كلكم يبلا يفلتني أبي أحمد وكاوش إثيوبياوني يجفجف كويس لا وش إثيوبياوني أبي أحمد كالي وزلي بزحت تبلو فأنا بنتك على سلو سلذا أبي أحمد نيرترا ورد دلين تلو ني فانو دما نأبيك قمت له دلين تلو مس فانو مسرح تيسا كمان لك كسر تيسا كمان لو كم يرترا وين كحطري خلا لتنا عقا كهرمك كاز مزول كفرسال كاز غل حيل له مسو تشارك كان تسرح كان يسأل أيخا كوجاد للكا كالي الكاز غل حيل تلو نعند حقس كتيسا كمان له I don't know كسع كندودي كبيت كوينوم نكحسبه ويس دايما دايل كانت دراماتات مرسانيو دس بلوم I don't know جن نزي دبزح من السيس لزدناقر كان بسمعيد جيركا دايما دايل كخمزي دايما دايل على إز دلي ويون ورايل كاكالوت على عتين نمسحتار كلها تبني يرتاح وريهم زلزلو يرترانا تلو لو نتاك علي وايد دليلو نقولهم مشيتن أبي بكادرتاتو بالتلفزيون هاجرو لولا مريت يرتاح وسيدي بلالو هراي وصدق هاتون دليها unfortunately ኢትዮጵያ ድማ ዝተማغለ ሃገር እዩ ኣብ ትግራይ ዘሎ ገለ ክፋይ እሊት ንኣቢ ክብንቁሮ ይደልሎ ምክንያቱ ኣቢ ንዓታቶም ክብንቁሮም ስለ ዝደሊ ዘሎ ስለዚ ኣቢ ሓደ ጸላይ እንተለካ መን ጸላይኻ ክትፈልጥ ኣለካ መጀመርያ ፖለቲካ ፈታዊኻ መን እዩ ጸላይኻ መን እዩ ቀዳማይ ጸላይኻ ኣቢ እንድሕር ኮይኑ ንኣቢ ከኣልይዎ ዝኽእሉ ኩላቶም ክሳብ 4 ኪሎ ዘይበፅሑ ስጋት ኣይኮኑ ንዓኻ ንኣቢ ክንኣልየ ኢና ምሳኻ እንተኢሎም ካ ድማ መሻርክታ እዮም ትቕየሩ ነቲ መንእሰይ መብርህን ከቢለ እምበር ነፍሰከፍ ነገር ኣብዚኣኻ أنتنا ميرون كاغنوس زنبر إيرتراوي منفس عامة مرت زنبر إيرتراوي منفس حجز الإيرتراوي نتر رأيه تتحقق كل نفط أغنى نزارب ونتنكت كي تزارب النادي يسعى شو من تقوينات كوين مستبالة من إسي إيرترا بزي قفا نما كان حاوت أني نعاج بزي ميرون زي كون نقرات ندي خاطر كون كينكا نحن قدم 9 شو متر روح صل زخونه بزح سب كيز كرغلي يوكرين تمال مسراشا وقخ جمر كله كل تمنسي كواغا الى خيدو كلت عامت بزغبر لومي كل سب كاب يوكرين يهدم له وقي طعما يكونن حما بوليتيكا صبغ يكونن سب مجمر انا هاغرو كلا خليفتن تي كونتاتنا نو حمس كدغن يسل شوي دق سبات كمينا اب كل عالم كمي نحوروا حدا عين السمع انت هاغر كل وكاكلني ام باي ذا واي ايرترا 9 شو متن تواجع كلتن دما بينت وصيلا سلمتاي ابدوبات كوف كتبل تجديدالا سلمنتاي نتوعل بيون زي تقبلوا الكلا يزارب ኤርትራ ንኽትከላኸል ዘገድዳ ዘሎ ምክንያቱ እኮ እቲ ጎረቤታ ነቲ ዝተገብረ ሕጊ ኣይቅበሎን እየ ስለ ዝብል ዘሎ እዩ ሰራዊቱ ገቲሩ ታንክታቱ ዘርጊዑ እንተሎ እንታይ ካ ትገብር ዘለካ ወይ ትናፅነት ተቃለስካሉ ትጎትፈለካ ስለዚ ኢሎጂካል ዝኾነ ነገራት ስምዒት ሰብ ከተናኽፍ ዝኽእል ወይ ኤርትራ ከቢድ ነገር ሓሊፈ ኣይነውዳ ብዙሕ መንእሰይ ኣብ ግንባራት ዕድመ ንእስነቱ ሕሊፍ እዩ ልክዕ ከምቲ ኣብ ሰውራ 30 ዓመት ክቃለስ ከሎ ናፅነት ንኸምፅእ ዕድሚኡ ዝወፈየ ሂወቱ ዝወፈየ ዘሎ ሃገር ከምኡ እዩ አንፎርቹኔትሊ ሃገር ፀገም ኣሎ ከም ኤርትራ ዝኣመሰለ ድማ ክትህሉ ዘይደልይዎ ሃገር ተኮይና ድማ ከምኡ እዩ ስለዚ እናተረዳእኩም ሰብ ኣይተደናግሩ ከምዚ ሰንሴሽን ክትገብረሉ ነገራሲ ያ 98 ሃገሩ ክውረር ከሎ ሕጂ ስትሪኦ ዘለኻን ዓሰብ ክውሰድ ንዘለት መንእሰይ ኩሉ ሓፊሉ ዘሎ
ኤርትራዊ ኣብ ኣገዳሲ መድረኽ ኩሉ ተጸገማቱ ገዲፋ ኣብ ጉዳይ ሃገር ደው ብል እዩ ኣብዚኣ ሞሜንት እዚኣ ብጀካ ትከዳዕ ኩሉ ብዝከኣሎ እቲ ኣብ ኤርትራ ዘሎ ኩሉ ግዜ ኣብ ድሎይ ነይሩ ደገ ዝነበረ ደቂሱ ዝነበረ ተንሲሎሚ ዝከኣሎ ይገብር ኣሎ ኣብ ጎኒ ህዝቢ ጠጠው ክብል ይፍትን ኣሎ ዓቕሙ ዘፍቅዶ ዘበለ ክሕግዝ ይፍትን ኣሎ ንኤርትራ ድማ ኣብቲ ናይ ሳይበር ወርክ ሕግዛ ይፍትን ኣሎ ስለዚ ከምኡ እንተገበርካ ፅቡቕ ነቲ ዘየለ ነገር ምትሕዋስ ግን ፅቡቕ ኣይኮነን ሓንቲ ምኽሪ ኩሉ ግዜ ምኽሪ ናይ ሂወት ድማ ኣገዳሲ ስለ ዝኾነ እስከ ናብ ኣድሓነት ንመለስ ድኻን ለፍላፍን ሰብ ኣይፈትዋን ድኻን ለፍ ናኖ ቅድሚያ ኣብዚኣ ኣላ ሓንቲ ሓደ ሰብ ካ ዝሰደደለይ سلام دك عبيتي كما يوعدكم انت اسكي كبلكم دليلهم معلتي جورجو زبحل إريتراوي أب أمريكا زغمد انت يبل أب إريترا تجرينيا كم مهارو اللوام كساب يونيفرسيتي تجرينيا خا كزاربو اللوام يبل مالتي السخا ودي تجرينيا سلزخون كا بتجرينيا كزاربو اللوام بتجرينيا خا كم مهارو اللوام تبل الله مالتي إذا تقرينا خا أم عكوركا وتفايز زبلكانه مغنياتو إيرترا ناي حبار هاجريا ناي تشعت بهر هاجريا نحنا وين إنجليشين عرب كم مهارو اللوام أبرتراسي إنجليشين عرب كم مهارو نزل تبزونا يفلتوني جن تا حسب نبزحات بجيجا مرداتا كم زحزو سلزراقي مسز بلا زلغو مجمريا أنا أب أمريكا يكمتني كاله سب كيت خون تزارب زل حاجة سلي سلز جبر كأنا أب سويسرلاند يزغم هذا كالاي أنا تقرني يكون كون أنا بليناي بلين ود بلين يعني سلزي كالاي جيجا سالساي وأنا قاعد دخات فايوي بالكونانه أنا بليناي بلين كمهارلهم تقرأ كمهارلهم سوا كمهارلهم عفر كمهارلهم تقرني أجن بزح سب سلز زاربو كم ما دحري تقرأ بزح سب سلز زاربو تقرني عند حرقيلك مستسعى ميتاوي تزبير تراك تزارب تغليخه سلازي قانكو عرب ناي بعد قانكو عينات كايكونن فدخان انجليش ما تمهاري لي انا عربن انجليشن دما نمهارو يلي غربابتنا عرب سلا دزاربو لينغو فرانكا وسلا زغوني عرب كن مهارا لنا يلي ابتا هاجرنا جن قانكو ناي هاجرنا زبس حزب زاربو فتيخا خيفتها كو تغرنيا خدكل علىك سلمتايد مسيلكا اب زبس حسب اب صحفه تغرنيا صرحكا تقوينو اما عرب زي كل تقوينو وي تغرا زي كل تقوين تا هتقبر صراحه خسلتك كايكونن سلازي اتي تغرنيا سي أنا نابنت أب سويس يزغمت وقعوا قام قايبلا جرمن تزاربلو فرنش تزاربلو طليان تزاربلو زبس حسب التسويس أو ريل جن نتهم قلعو سلسي قام قايم زمروا بيت مرتي بفلاي طليان وحد سلزخونه أي حج قريف ما يعبزان زلهو جرماني مروا مجمريا فرنش دما كابتال أي كفلي مروم كدني إنجليش مكلاي فرنش يمزمروا مهنياتو قام قاني هاجر سلزخونه كررادو كخلولهم سلازي زخونه سبابزي نزل كلته إنجليشن جرمانن فرنشن كخلالو دحري إنجليش كخلالو دحري تدلي طليان وسق كالي وسق سلازي أنا زبلكو إيرترا 500 ميتاوي تقرنيا تزارب دحر خوين إلا 300 ميتاوي دما تقرا تزارب تخوين 800 ميتاوي تزاربو قام قالنا سلازي تقرنيا دحر كان بلينا بنيش تيسب كاين غرني تقرنيا تقرا نخل نيره سلازي مزبس حزب إيرترا كررادا عدل سلازي نبر أنا شجراي نبرن إذا لبونا نبر تسقما يكون نتهاجر دما حبرت كفترة لك وأنقنا عد خان كله سلمتين أبناء نايقوانا تمهرو لنقدس اللي تغمكا نبيزنس اللي تغمكا نهات كان تفلت كاجد حدنات نهاجر بغميو زخون نمبالي بجيجا قريش جيجا هيبون كان عسمي كاغت خون نبر نتعمل اختناتين تتسمع عنيركا كومو أي مترددا كم زغونا جن ما برهم هاب أجد داسيو نمزا بدانا يتحنت جيرك ودك في التنين دخان لفلافن سبعي فتواني دخان لفلافن وانت اذا استغلام عم قرب او داتالو يا قريتا انا يسالكم لفتوكم دغن ريمايندر كرداكم كذكركم ودي سبيت اكشنه صبح اندا سرح سبيتها اكشنه صبح اندا سرح قال مستيد مالتي وسخلا ودل الله تقول ما تمطعت وطنعكم بكم كتنعقق هابت مجمريا رومانتيك تتصاوت خليها وي بعلخ شغرت متيركا سريحكا انكم بيتي فقري كدراكيكا سريحكا اب مدقسي امصالات ديكو لكن كندي بربريه تكلتا وسخ لبام مريكو يكون انت بربره بقدر ايدم صخوكاي تبقى ايدم صخون دي ولا تصخزم صخيه لا تصخدم صخيه ما مريت يكون سل كلتا مانكا وسخ لا وما ينطبلا بطن لا ده حرفه مسيلك ده حرفه غيرو مسيلك نابلكا اما غمنغو على ما ينطبلا خي تحزالا تقرعنا لختو عارف الشنو نابلكم أتعرفوا يقولكم عندهم وتصوصون دبل بتبرخان تخيدو بتنتشن تقولن تخيدو بتقلقل أزود عبرخان دوع النيرم كذا عدنا طريت حيزهم ليتي أنا ذكرنا
أتحمد بزح مخرج دي زلا واجن إذا أنا مخرج يا كم يترغبوها أنا كواي جبران عندي تا نجرس أي جبراني نيرجن من هالفات يقول له خوني بالنيرة زانا يتحند ما ملسي مسحق عندي بتحدد ما مهارة حسته يجن ريتهم قد فلا أنا أتجيجان تلو هذا كنسيها عميس كان خيتبلو أتحند بزح مخرياتب صبونا جرى اللوا نتيح معجن أبزاي تسمعونيهم كسح زغل كم هرز غل جن كم تكفتني نايلو مهارة سبزي كودي لايك جبرو سبورت جبرو دقفكم ما يتوعدوا مزيادة رفقات فكمي تشاو نمزح نوحات حزبنا